መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እቲአን ብብዝሒ ዝመጻኒ ሕቶ ሓንቲ ካብአን ክገልጸልኩም ይደሊ። እዚ ከዓ እንታይ እዩ? ናይ Steuererklärung፣ tax declaration ማለት እዩ። Tax declaration፣ Steuererklärung ኣብ ኩሉ ሃገር፣ እዚ ምዕቡል ሃገር ክትገብር ትኽእል ኢኻ። ሰብ ዝምለሶ ገንዘብ ኣሎ፣ ገሊኡ ሰብ ከዓ ዘይምለሶ ገንዘብ ኣሎ። ወይ ድማኒ ክንድዚ ክትከፍለና ኣለካ ይብሉኻ እዮም ሓንሳ ሓንሳ። እዚ ከዓ ይፈላለይ ማለት እዩ። ኣብዚ ከዓ ዝተፈላለየ ኮመንት እዩ ዝጸንሓኒ። ገሊኦም ብዙሕ ተመሊስኒ፣ 2000ን ገለን ተመሊስኒ፣ 1000ን ገለን ተመሊስኒ ትብሉ ኣለኹም። ኣብቲ ኮመንት ባዕልኹም ረኣይዎ። መብዛሕትኡ ኮመንት ከምኡ ዝኣመሰለ ኣብቲ ቲክቶክ እዩ ዘሎ። ኣብ ዩቲዩብ እኳ እንዲ ኣይዝክሮን እየ ሕጂ። በርከ ዝተፈላለየ ቪድዮታት እየ ብዛዕባ እዚ ኣርእስቲ ሰሪሐ። ብመሰረቱ ክንብል ንኽእል ኣብ ኩሉ ሃገር ይመሳሰል እዩ እቲ ሕጊ። ቢዝነስ ናትካ ድዩ ዘለካ፣ ውልቃዊ ስራሕካ ድዩ ዘሎ፣ ወይ ድማ ትሕቲ ሰብ ዲኻ ትሰርሕ፣ እቲ ሕግታት ይመሳሰል እዩ። ኣሎ ወጻኢ ክተመዝግቦ ትኽእል፣ ኣሎ ወጻኢ ከዓ ክተመዝግቦ ዘይትኽእል። እዚ ብመሰረቱ ኣብ ኩሉ ምዕቡል ሃገር ሓደ እዩ። ኣየናይ ኢኻ ግን ክተመዝግቦ ትኽእል እንድሕር ክትፈልጥ ደሊኻ ከዓኒ ኣብ ዘዘለኻዮ ሃገር ቸክሊስት ረኣይኻ። ቸክሊስት እንታይ እንታይ ወይ ድማ እዚኦም ታክስ ኮንሳልተንትስ ብእንግሊዝ ዝበሃሉ፣ Steuerberater፣ እዚኦም Steuerhilfering፣ እሳቶም ሕጂ ንኣብነት ይሓስሩ። እቲ ሰራሕተኛ እንድሕር ኮንካ ንዕኦም ቸክሊስት ሃቡና ትብሎም፣ እቲ ሊስታ ይህቡኻ። ኣየናዩ ክተመዝግቦ ዝፍቀደልካ፣ ኣየናዩ ክተመዝግቦ ዘይፍቀደልካ ይነግሩኻ። ኦፍ ኮርስ ከዓ ኩሉ ግዜ ክተመዝግብ ከለኻ ሪሲት ክህልወካ ኣለዎ። እቲ ሪሲት ከዓኒ ኣብ ጀርመን ሕጂ ቀደም ኩሉ ሪሲት የዕበይ ንኣስ ሳናቲም ይኹን ክትህቦም ነይርካ። ስለ ዝበዝሖም ወረቃቅቲ ግን እቲ ሕጊ ኣቃሊሎሞ። እዚኢታት ኣብ ካልእ ቪድዮ ገሊፀዮ ኣለኹ። ብፓውሻለ ይገብርዎ ማለት እዩ። ኣብ ካልእ ቪድዮ ብዝያዳ ገሊፀዮ ኣለኹ። ሕጂ እቲ ቪድዮታት ብዙሕ ዝሰራሕኹ መሊሰ ኣብዚ ክደጋግሞ ይክእን እየ። ብድብድቡ ግን እንታይ ክብለኩም ዝኽእል፣ ዝተፈላለየ ወጻኢ ኣሎ ክተመዝግቦ ትኽእል። ሕጂ ብዙሓት ጌጋ ርድኢት ኣለና። ኣነ ዘስተባህል ኩሉ ያ ርሑቕ እንድሕር ኮይኑ ስርሐይ ገንዘብ ይምለሰኒ እዩ፣ ቀረባ እንድሕር ኮይኑ ስርሐይ ኣይምለሰንን እዩ። እዚ ከዓ ጌጋ እዩ። እንታይ ካልእ ወጻኢ ኸለካ ክትብል ኣለካ። ኦፍ ኮርስ ርሑቕ እንድሕር ኮንካ እቲ ኪሎ ሜትር ፓውሻለ፣ ንኪሎ ሜትር ዝኸፍሉኻ ዝያዳ እዩ። ኣብኡ ኸማን ንበይኑ ቪድዮ ሰሪሐ ኣለኹ። ኣብኡ ኸማን እቲ ሕጊ ኣነ ብንጹርን ብዲቴይል ገይረ እንዲ ኣረዲአኩም ዘለኹ ኣብቲ ቪድዮ። ምናልባት ከማን ክንድኡ ዲቴይል ክትፈልጡ ኣየድልየኩምን ይኸውን፣ ይበዝሓኩም ይኸውን። ግን ዝኾነ ነገር ክርድኣካ እንድሕር ኮይኑ፣ እቲ መበገሲኡን ስለምንታይ እቲ ሕጊ ከምኡ ገይሮሞ፣ እንታይ እዩ እቲ ፍልልዩ ንክትፈልጥ ኣገዳሲ ስለ ዝብሎ ኣነ እዩ እምበር፣ ምናልባት ንዓኻ ብድብድቡ ጥራይ የድልየካ ኾን። ናይ ከምኡ ናይ ኪሎ ሜትር ፓውሻለ ናይቲ ምርሓቕን ዘይምርሓቕን ጥራይ ሓንቲ ቪድዮ ኣላትኩም። ሶ፣ ኣብኡ ብዝያዳ ገሊፀዮ ኣለኹ። እንታይ እንታይ ክትገብር ኣለካ፣ ከመይ ጌርካ ከዓ ዝያዳ ክትረክብ ትኽእል፣ ብሕጋዊ ከዓ ከም ዝፍቀደልካ እቲ ዝበልክዎ ከዓ ብሕጋዊ ዝፍቀደልካ ጥራይ ክመኽረካ ዝኽእል እምበር ብሕጋዊ ብሕቡእ ጥራይ ዝኾነ ኣብ ዩቲዩብ ክሰቕሎ ኣይክእልን እየ። እዚ ከዓ ርዱእ እዩ መስለኒ። ንዓይ ክሕትተኒ ይኽእል እዩ። ኣሎራ እቲ ሕጊ ዘሎ ጥራይ እየ ዝብለኩም ኣነ ኩሉ ግዜ። እቲ ዝፍቀድ ከዓ ክትብሎ ትኽእል ኣብ ዩቲዩብ፣ ያ፣ እዚ ኸማን ፍልልይ ኣሎ። ኦፍ ኮርስ ካልእ እንድሕር ኣፍልጦ ኣለኒ ኣብ ዩቲዩብ ክዝርጋሕ ዘይግባእ ክዘርግሖ ይክእልን እየ። ኣነ እየ ዝሕተተሉ ጽባሕ ንኮ። ሶ እሱኢታት ክትርእይዎ ትኽእሉ ኢኹም ማለት እዩ። ኤንድ ዳን፣ ገሊኦም ከዓ እንታይ ይብሉ፣ ከምዚ ዝበልኩኹም ብዙሕ ተመሊስኒ ሳላ ቪድዮኺ ወይ ጃስት ከምኡ ተመክሮ ቅድሚ ቪድዮ ምርኣይ ናተይ ከማን ገይሮም ኣለዉ፣ ይፈላለዩ። ኦንድ ከምኡ ከዓ ሕጂ ንኣብነት ካብቲ ስራሕኻ ቀጻሊ ኣብ ርሑቕ እንድሕር ትሰርሕ ኮይንካ ካብቲ ገዛኻ ትነብረሉ ንክልተ ሰለስተ መዓልቲ ባውሽቴለ ናብ ካልእ ሃገር ትኸይድ እንድሕር ኮይንካ ኣብኡ ከማን ብዙሕ ኢኻ እዩ ዝምለሰልካ ማለት እዩ። ግን ኣብቲ ቪድዮ ንበይኑ ናይ መገዲ ዝገበርክዋ ረኣይዎ። እዚ ሕጂ መሊሰ ዲቴይልስ እዩ ዝኣቱ ዘለኹ ከይተረድኣኒ። ሶ፣ ገሊኹም ከዓ ኣይተመለሰንን ወይ ድማ ዕዳ ጸኒሕኒ፣ 70 ቅርሺ ክፈል ኢሎምኒ፣ 100 ቅርሺ ክፈል ኢሎምኒ ወይ ዝኾነ ካልእ ዕዳ ጸኒሕኒ ትብሉ ኣለኹም። ናቱ ኸማን ንበይኑ ቪድዮ ሰሪሐ ኣለኹ። መኣስ እዩ ዕዳ ዝጸንሓካ፣ መኣስ እዩ ዕዳ ዘይጸንሓካ። ኤንድ እሱ ክትርእይዎ ይሕብረኩም። ግን ብድብድቡ እቲ ቪድዮ እንድሕር ክትርእይዎ ዘይደለኹም ከማን፣ ሬክላም ናይቲ ቪድዮ ይኮንኩን ዝገብር ዘለኹ፣ ሕቶታት ስለ ዝበዝሓኒ እየ ዝብለኩም ዘለኹ። ቪድዮ ነናቱ ኣርእስቲ ከም ዘሎ ናቲ ሕቶታትኩም፣ እቲ ቪድዮ ግን ኖ ኖ፣ እቲ ቪድዮ ነዊሕና ዲቴይልስ ኮይኑ ክንሪኦ ንደሊን ኢና ትብሉ እንድሕር ኮንኩም ከዓ እቲ ቸክሊስት ብውሕዱ ፈትሽዎ። ቸክሊስት ኣብ ኢንተርኔት ክትረኽቦ ትኽእል ኢኻ። ቅድሚ ሕጂ ኣብ ቴሌግራም ለጢፈዮ ነይረ። ዓሚ ድዩ ገለ ኣብኡ ፈትሽዎ። ኣብቲ ቴሌግራም ኣጆና ኢልኩም ረኣይዎ፣ ድለይዎ ማለት እዩ። ኦዳ ኣብ ኢንተርኔት ኩሉ ግዜ ከዓ ቸክሊስት ክትብል ከለኻ ናይ 2020፣ 21፣ 22 ብርከ ስለምንታይ ከዓ መሊሰ ሕጂ ዝኢታት ዝብለኩም ዘለኹ፣ 4 ዓመት ናብ ድሕሪት ከድካ ክትመልሶ ትኽእል ኢኻ። ክሳብ 4 ዓመት ድሕሪኡ ሓሪሩ እዩ ዝምለስ እንድሕር ኣለካ። ክሳብ 2020 ሕጂ 2024 መወዳእታ ወርሒ እዚኣ ዲሴምበር ምለሱለይ ክትብሎም ትኽእል ኢኻ፣ ክሳብ መወዳእታ ማለት እዩ። ስለዚ ቁሩብ ግዜ ኣለና ማለት እዩ። ገና ልዕሊ ፍርቂ ካብቲ ወርሒ ኣሎ። ዝበለፀ ከዓ በይንኻ እንድሕር ዘይገበርካዮ፣ ብርከ ኣፍልጦ እንድሕር ዘይብልካ ፎርሙላ ምምላእ ጥራይ ኣይኮነን። ናይ ግድን ሽቶያ ሂልፍሪንግ ዝሕግዙኻ ሰባት ወይ በቲ ቸክሊስት ጌርካ ክትገብሮ ይብል ኣነ። እንድሕር ኣፍልጦ ዘይብልካ፣ ብርከ እሱ ኸማን ጌጋ ኣሎ፣ ባዕለይ መሊአዮ ገንዘብ ኣይተመለሰን። ኦፍ ኮርስ ክምለሰካ ኣይክእልን እዩ። ብርከ ኩሉ እንታይ እዩ ዝግባኣካ ክትመልእ ኸማን ክትፈልጦ ኣይትኽእልን ኢኻ። ኦኬ፣ ኣፕሊኬሽን ኣሎ። ኣብኡ ኸማን ኣፕሊኬሽን ብቐሊሉ ኣብዚ እዋን እዚ ስኒ ካብ ቀደም ይቐልል። ብኣፕሊኬሽን ከማን እቲ ኣፕሊኬሽን ሓበሬታ እንዳሃበካ ካብ ሓደ ናብ ሓደ ትሰግር። ኣብኡ ኸማን እንድሕር ናትካ ጀርመን ንፁር ኮይኑ ብኣፕሊኬሽን ከማን ክትመልኦ ትኽእል ኢኻ። ኤንድ እቲ ኣፕሊኬሽን ከዓ ኣብኡ መረዳእታ ወይ የረዳእካ ማለት እዩ። እቲኦም ትጠራጠሩ ግን ይምለሰለይን እዩ ኣይድምለሰለይን እዩ ትብሉ ከዓኒ ናይ ግድን ቅድም በቲ ኣፕሊኬሽን ግበርዎ። በቲ ኣፕሊኬሽን ፈትኖ እሞኒ ከም ጀስት ከም ክስታይ ፈተና ክንደይ ይብለካ ኣሎ እቲ ኣፕሊኬሽን። እቲ ኣፕሊኬሽን ሽዑኡ ክንድዚ ክምለሰካ ይኽእል እዩ እንድሕር ኢሉ እቲ ኣፕሊኬሽን ናብ ሽቶያ ሂልፍሪንግ ትሓቱ ማለት እዩ። እቲኦም ሽቶያ ሂልፍሪንግ ከዓኒ መብዛሕትኡ ግዜ ኣባል ክትከውን ኣለካ። ገሊኦም ኣብ ካልእ ቪድዮ እዚ ኸማን ገሊፀ ኣለኹ። ፅቡቅ ገይረ እሱ ረኣይዎ። ንበይኑ ቪድዮ ኣሎ ናይ ከምኡ ኸማን መኣስ እዮም ንሓደ ግዜ ጥራይ ዘኽፍሉኻ፣ መኣስ እዮም ከም ኣባል ዘኽፍሉኻ። እሱ ፈትሾ ወይ ንዕኦም ሕተቶም እቲ ቪድዮ እንድሕር ዘይደለኻ። ኤንድ ኣብኡ ኸማን ክጥንቀቕ ኣለካ። ኣባል እንድሕር ኮንካ መኣስ ኢኻ ኩንዲን ክትገብር ትኽእል ገለ ወይ እቲ ኣብ ቪድዮ ረኣይዋ ወይ ምስኡም በብሓደ ተዛረቡ። በርከ እቲ ቪድዮታት ሕጂ ብዚ ክደጋግሞ ከቢድ እዩ። ዝተፈላለየ ነጥብታት ስለ ክነግረኩም ዘለኒ ሽዑ ሓደ ነጥቢ እንድሕር ረሲዐ ልክዕ ኣይኮነን። ሶ ወይ ምስኦም ተዛረብ ማለት እዩ። ሕጂ እስኻ ገምጋም ክትወስድ ኣለካ ካብኦም። ኣይንሼትሱንግ ይበሃል ብጀርመን። ኡንግፌያ ክንደይ ይመልሱለ ይኾኑ ኢልካ ምስኦም ገምጋም ክትረክብ ትኽእል ኢኻ። መዓስ እዮም ግን ዝመልሱልካ ክትብል ከለኻ ከዓ ቀረፅ እንድሕር ከፊልካ ጥራይ ኢኻ። ኦፍ ኮርስ ገሊኦም ኣለዉ፣ ያ ኣነስ ካብ መንግስቲ እየ ዝቕበል ይፍቀደለይ ድዩ ሽቶያ ኤርክሌሩንግ ክገብር? ኦፍ ኮርስ ኖት። ማለትስ እንድሕር ትሰርሕ ኮይንካ ጥራይ ኢኻ ቀረፅ ትኸፍል። እቲ ቀረፅ ዝኸፈልካዮ ጥራይ ከዓ ክምለሰካ ዝኽእል። ካብ መንግስቲ ትነብር እንድሕር ኮይንካ ከዓ ካብ ቀረፅ ኢኻ ትነብር ዘለኻ ባዕልኻ። እቲ ሰብ ቀረፅ ዝኸፈሉ ኢኻ ትበልዕ ዘለኻ ወይ ገዛ ክራይካ ዝኽፈል ዘሎ። ኣልሶ ካብ ምንታይ እዚ ሎጂክ ከዓ ክኸውን ኣለዎ። እቲ ሕቶታትኩም ሓንሳ ሓንሳ ሽዑ እንታይ እዩ ዘርእየኒ? ያ ጃስት ርሑቕ ኢኹም ዘለኹም ካብቲ ናተይ፣ ከምኡ ሕቶ ክመፃኒ ከሎስ እቲ ቤዚክ ከማን ኣይበፅሐን ኣሎ ማለት እዩ። እቲ ቤዚክ ከዓ እንታይ እዩ? ቀረፅ ዝኸፈልካዮ ጥራይ ቀረፅ ክምለሰካ ዝኽእል። ቀረፅ ዘይኸፈልካ ካብ ቀረፅ እንዳነበርካ ከዓ ክምለሰካ ይኽእልን እዩ። ቨሪ ሲምፕል። ሓሙሽተ ቆለውዕ እንድሕር ኣለውኻ፣ ገዛ ክራይ ከዓ ይኸፍሉልካ ኣለዉ፣ ቀረፅ ትኸፍል ኣለኻ፣ ግን ክንደይ ሓገዝ ከዓ ትቕበል ኣለኻ? ኦፍ ኮርስ ክመልሱልካ ኣይክእሉን እዮም። ፐርከ ካብቲ ቀረፅ ከዓ ትወስድ ኣለኻ። ፐርከ ኩሉ እዮም ዝመዝንዎ ማለት እዩ። ኣብ ከምኡ ኸማን ኖርማል እቲ ሕጊ እንታይ እዩ ዝብል? ኣብ ንበይና ቪድዮ ኣብኣ ኸማን ሰሪሐ ኣለኹ። ኣብቲ ዓመት እቲ ሓገዝ ትቕበለሉ ድማ ትሰርሓሉ ዘለኻ ኣዋርሕ ኣብኡ ኸማን ናይ ግድን ሽቶያ ኤርክሌሩንግ ክትገብር ኣለካ እዩ ዝብል እቲ ሕጊ። ስለምንታይ ገለ ከዓ ኣብቲ ቪድዮ ገሊፀ ኣለኹ። እዚ ኸማን ንባዕሉ ኣርእስቲ እዩ። ገሊኦም ሕጂ ንኣብነት ሳይት ኣርባይት ትሰርሑ፣ 8 ወርሒ ትሰርሕ፣ 2 ወርሒ ትዕርፍ፣ መሊስካ ከዓ ትሰርሕ። እቲአን 2 ወርሒ መንግስቲ ይኸፍለካ ኣሎ። ስለዚ እቲአን 2 ወርሒ ካብ መንግስቲ ስለ ዝነበርካ ናይ ግድን ሽቶያ ኤርክሌሩንግ ክትገብር ኣለካ። ምርጫ ናትካ ኣይኮነን። ኖርማል ከማን ደብዳቤ ይሰዱልካ እዮም። ደብዳቤ እንድሕር ዘይሰደዱልካ ግን ክትገብር ኣለካ ማለት ኣይኮነን። ብርከ ክትፈልጡ ኣለኩም፣ ክንደይ ሚልዮን ሰባት ኢና ኣብ ጀርመን ዘለና። እቲኦም ኦፊስ ንባዕሎም ይበዝሖም እዩ፣ ይድንጉዮኦም፣ ወይ ድሕሪ ዓመታት ይመጻካ፣ ወይ ጭራሽ ኣይመጻካ ንኸውን። ተረዲእኩምኒ? ሶ ገሊኦም ከዓ ኦፊሳት ከዓ ብመቕጻዕቲ ይሰዱልካ ስለ ዘይገበርካዮ። ስለምንታይ? ስለ እቲ ሕጊ ክትፈልጦ ኣለካ እዩ ዝብል እቲ ሕጊ። ኣይፈለጥኩን ነይረ ዝብል ምኽንያት ክህልወካ ኣይፍቀድን እዩ ብጀርመን። Nichtwissen schützt nicht vor Strafe። እቲ ኣይፈለጥኩን ኣይሰርሕን እዩ ኣብ ቅድሚ ሕጊ። ስለዚ ሰራሕተኛ እንድሕር ኮንካ እቲ ሕጊ ዝግብኣካ ክትፈልጥ ኣለካ። ካብ መንግስቲ ትነብር እንድሕር ኮንካ እቲ ሕጊ ዝግብኣካ ክትፈልጥ ኣለካ። ስለምንታይ እዮም ከዓ ከምኡ ዝብሉ? እዚ ኩሉ ወረቃቅቲ ዝሰዱልና መዓት ንእሽተይ ዝተፀሓፈ ኣለዉ። ኣብኡ ከዓ ኣብ ገለ ጠቂሶሞ ኣለዉ። እሳቶም ይነግሩኻ እዮም። ንሕና ግን ኩሉ ስለ ዘይነንብቦ ኣይንፈልጦን ኢና። ወይ ንሕና ጥራይ ዘይኮናስ መብዛሕትኡ ሰብ ኩሉ ኣየንብቦን እዩ። ሶ ብኸምኡ ከዓ ኣይንገብሮን። ድሓር ከዓ ዋ ስለምንታይ ደኣ ቀፂዖምኒ ኢልካ ከዓ ይገርመካ። ግን ነጊሮምኻ እዮም። ኣብ ዝኾነ ደብዳቤ ብንእሽተይ ፅሑፍ ኣሎ። ካብ መንግስቲ ትነብር እንድሕር ኣለኻ፣ ኣብ መንጎ ስራሕ እንድሕር ጀሚርካ ከዓ ናይ ግድን Steuererklärung ክትገብር ኣለኻ። ኣይፀሓፉለይን፣ ኣነስ ክሳብ ሕጂ ከምኡ ሰሚዐ ኣይፈልጥን እየ፣ ኣባይ ተፈፂሙ ይፈልጥን እዩ እንድሕር ኢልካ ከዓ እቲ ሕጊ ከምኡ ይብል። እሳቶም እንድሕር ዘይፀሓፉልካ ወይ ዕድል ጌርካ ኣለኻ፣ ረሲዖሞ፣ ግዜ ነበሮምን። ብርከ ኣሽሓት ሰባት እዮም ስራሕ ይኣትዉ ዝወፁ። እቲ ሕጊ ዝብል ጥራይ እየ ዝብለኩም ኣነ እምበር ኩላትኩም ሕጅስ ደብዳቤ ናይ ግድን ክመጻኩም ማለት ከዓ ኣይኮነን። ብርከ ገሊኹም ከዓ ከምኡ ኮመንት ትሰዱለይ። እቲ ሕጊ ዝብል ፈትሾ ቅድሚ ኮመንት ምፅሓፍካ። ከምኡ ከዓ ኩርዝኣርባይት፣ ኩርዝኣርባይት ኣብ ግዜ ኮሮና መታን ኤክሲስተንስ ሚኒሙም ናትካ ህይወትካ ኖርማል ክትቅፅሎ ክትክእል መንግስቲ ነቲ ሰራሕተኛ ብገንዘብ ደጊፍዎ፣ ነቲ ትካል ከዓ ከምኡ፣ እቲ ትካል ከዓኒ ኢንሶልቨንስ ኣንሜልድን ከይገብር ነቲ ትካል ደገፍ ሂብዎ ማለት እዩ። እቲ ትካል ኣይኮነን ኩሉ ዝኸፍለካ ነይሩ፣ ገሊኡ እቲ መንግስቲ ይኸፍለካ ነይሩ መሃያ ናትካ። ኣብቲ ኩርዝኣርባይት ዝሰራሕኹም 2020 እቲ ሕጊ ዝብል እንታይ እዩ? ናይ ግድን Steuererklärung ክትገብር ኣለካ። ኣብ ገሊኡ ቅድሚ ሕጂ ላይፍ ዝኣተኽዎ ከምኦም ሰባት ኣጓኒፎሙኒ። ያ ናይ ግድን ግበር ኢሎምኒ፣ ኣይተረድኣንን፣ መቕፃዕቲ ከዓ ሰዲዶሙለይ። ያ ብርከ ናይ 2020 ፍሉይ እዩ ነይሩ። ኩሉ ኣብ ሓፂር ግዜ ክገብሮ ይግብኦ ነይሩ። ኣብ ውሱን ግዜ እቲ መብዛሕትኡ ሰብ ግን ከዓ ኣይፈለጦን። ተረዲኹምኒ? ወይ ብዙሕ ሰብ ከዓ ኣይገበሮን። ሽዑኡ ዝኾነ 70 ቅርሺ ድዮም ወይ ዝያዳ ድዮም ዝቐፅዑኻ ኣለዎ መቕፃዕቲ። ገሊኦም ግን ከዓ ብዘይ መቕፃዕቲ የዘክሩኻ ጥራይ፣ የዘክሩኻ ጥራይ። እዚ ባዕሎም እቲ ምምሕዳር ናይ ትሰምዑኒ ኣለኹም፣ ባትሪ ትውዳእ ኣላ። እቲ ምምሕዳር ናይቲ ዓዲ እዩ ዝውስን። እቲ ሕጊ ክሳብ ክንድዚ ክቐፅዓካ ይኽእል እዩ ይብል እዩ። ናይ ብሓቂ ኣይቀፅዑኻን። ሓደ ሓደ ግበሩ ትሰምዑኒ ዘለኹም። ብርኪ ሕጂ ክስታይ ቀይረ ኣለኹ፣ ሚክሮፎን ኣጥፍዮ። እቲ ምምሕዳር ናይቲ ዓዲ እንታይ ዝብል? ካብ ክንድዚ ክሳብ ክንድዚ መቕፃዕቲ ክትሰዱልካ ክእሉ እዮም። ብዙሕ ግዜ ግን ከዓ ደብዳቤ ጥራይ በጃኻ ስደደልና ክሳብ ዕለት ክንድዚ ዕድል ንህበካ ኣለና ዝብሉ ከዓ ብዙሓት ኣለዉ። ተረዲኹምኒ? ስለዚ ናይ ያ ዕድል ጉዳይ ክትብሎ ይትኽእልኒ ኢኻ፣ ግን ናቶም ምርጫ እዩ። በቃ እሳቶም እዮም ዝውስኑ። ተረዲኹምኒ? እሳቶም እዮም ዝውስኑ። እቲኦም እቲ ምምሕድዳር እዩ ዝውስን። ናይ ብሓቂ ኣብ ብዙሕ ሕጊ ሕጂ ከምኡ እዩ። ከምኡ ከማን እንድሕር ኣብ ካልእ ቪድዮታት ገሊፀዮ ኣለኹ። እስኻ ስራሕ ዘይነበረካ ፀኒሕካ ሃንደበት ከዓ ስራሕ ጀሚርካ ከይነገርካዮም ካብኦም ከዓ ትነብር ኣለኻ፣ መሊስካ ገንዘብ ተቐቢልካ ኣለኻ። ሓንቲ መዓልቲ ጥራይ ከማን ትኹን ገሊኦም ያ ክስታይ መቕፃዕቲ ይሰዱልካን እዮም። ማለትስኒ ኣይነገርካናን ገለ ኢሎም ዝኾነ ደብዳቤ፣ ገሊኦም ከዓ ቀልጢፎም መቕፃዕቲ ይሰዱልካ። ገሊኦም ከዓ እንድሕር ሪኣክሽን ዘይረኣኻ፣ እንድሕር ዘይተመለስካዮ መቕፃዕቲ ይሰዱልካ። ኣብ ከምኡ ሕጂ ብጣዕሚ ፍልልይ ኣሎ። ኣብ ክንደይ ሰባት ዝረኣኽዎ እዮም። እንድሕር ጭራሽ ሪኣክሽን ዘይረኣኻ እቲ እንዳኸበደ እዩ ዝመፅእ። እንድሕር ኣስቂጥካ እቲ ደብዳቤ ዘይመለስካሎም፣ ኦፍ ኮርስ። መብዛሕትኡ ግዜ ግን ከምዚ የጠንቅቑኻ ጥራዮም ብዘይ መቕፃዕቲ ማለት እዩ። ገንዘብና ምለሰልና ከዓ ይብሉኻ ማለት እዩ። ሶ ኣብ ከምኡ ኩሉ ግዜ እቲ ሕጊ፣ እቲ መንግስቲ ካብ ክንድዚ ክሳብ ክንድዚ ክንቀፅዓካ ንኽእል ኢና ዝብል ኣሎ እቲ ሕጊ። ግን ይገብርዎ ድዮም ኣይገብርዎን እቲ ምምሕዳር፣ እቲ ሰብ ኣብኡ ኮፍ ኢሉ ዘሎ እዩ ዝውስን። ዳርጋ እቲኦም ኦፊስ ናይቲኦም ከተማኻ ማለት እዩ። እዚ ከዓ ካብ ከተማ ናብ ከተማ ይቀያየር እዩ። ኤንድ ካብ ሰራሕተኛ ናብ ሰራሕተኛ ከማን ፍልልይ ክህልው ይኽእል እዩ። በርከቲ ሕጊ ዝብሎ ይፍቀደሎም እዩ፣ ግን ክምሕሩኻ ከዓ ይኽእሉ እዮም። ኣብ ክንደይ ሕጊ ዝኢታት ኣሎ፣ ኣብ ካልእ ከማን ገሊፀዮ ኣለኹ። እዚ ምምሓር ስለ እቲ ሕጊ ዘፍቅደልካ ኣይኮነን። ያ፣ ሶ፣ ያ፣ ሕጂ እቲኦም ገንዘብ ኣይተመለሰንን ወይ ዕዳ ኣለን፣ ዕዳ መፂኒ ትብሉ ዘለኹም ከዓ እቲ ምኽንያት ክርዳኣኩም ኣለዎ። ስለምንታይ እዩ ሕጂ ገንዘብ ዘይተመለሰካ? ወይ ስለምንታይ ካ ሕጂ 70 ቅርሺ ወይ 56 ቅርሺ ክትከፍል ዘለካ? ኦፍ ኮርስ ኣብ ከምኡ ግዜ ሕጂ ሰራሕተኛ እንድሕር ኮንካ ብኻ ኣይገበርክዎ ክትብል ትኽእል ኢኻ። ብርከ ከም ሰራሕተኛ ናይ ግድን ክትገብሮ የብልካን። ግን ከምዚ ዝበልኩኻ ከም ሰራሕተኛ ከዓ ኮርስ ኣርባይት ወይ ካብ መንግስቲ እንድሕር ነቢርካ ብሕጊ ክትገብሮ ኣለካ። ውዒሉ ሓዲሩ ከዓ ደብዳቤ ክሰዱልካ ክእሉ እዮም፣ ወይ ጭራሽ ከዓ ክርስዕ ይከኣል እዩ ስለ እቲ ግዜ ዝሓለፈ። ሶ እዚ ክትብሎ ይትኽእል ኢኻ። እቲ ሕጊ እንድሕር ፈሊጥካ ግን ናትካ ውሳነ እዩ። እንታይ ኢኻ ክትመርፅ ትኽእል፣ እንታይ ኢኻ ክትገብር ትኽእል። ሶ፣ ኤንድ፣ ወይ ድማ ሓገዝ እንድሕር ይህቡኻ ኣለዉ ብብዝሒ ናትካ ደሞዝ ከ ኣለካ፣ ግን ነቲ ፋሚሊ ናትካ ገዛ ክራይ ፍርቂ ይኸፍልሉ፣ ንደቅኻ ከምኡ ገለ ሓገዝ እንድሕር ይህቡኻ ኮይኖም ኣውፍሽቶኩም ዝበሃል ኣሎ ምሽ? ኣብኡ ኸማን እስኻ እንድሕር ጌርካዮ፣ ኦይ፣ እዚ ደኣ 70 ቅርሺ ዝያዳ ወሲዱ፣ 50 ቅርሺ ዝያዳ ወሲዱ፣ ካልኩሌት ገይሮም ክንድዚ ክትመልሰልና ኣለካ ክብሉኻ ይኽእሉ እዮም። ሶ ዝበለፀ ክትገብርዎ ትኽእሉ ከምቲ ዝበልክዎ ገምጋም ቅድም ክትወስድ፣ ቅድሚ ስቕ ኢልካ ወይ ነቲኦም ሽቶያ ሄልፈሪን ክትዛረብዎም ከለኹም ከዓ፣ ነቲኦም ሽቶያ ሄልፈሪን ክትዛረብዎም ከለኹም ከዓ፣ ተሓትዎም እንታይ እዩ እቲ ገምጋም? ገምጋም ዶ ክትህበኒ ትኽእል? ግን ገምጋም ጥራይ ወሲድካ ከዓ ንዕኦም ከይኸፈልካዮም ክትከይድ ገሊኦም ቀልጢፎም ክነግሩኻ ክእሉ እዮም። ኣለዉ ብሩኻት፣ ኦይ፣ እስኻ ስቕ ኢልካ እዩ፣ ንዓኻስ ኣየዋፅኣካን እዩ። ኣብኡ ከለኻ ክትሪኦ ትኽእል ኢኻ ከማን፣ ባይ ዘ ወይ። ግን ዝበለፀ ከምዚኣ ታክስ ፊክስ እንድሕር ጌርኩም፣ ብርከ ነቲ ሰብ ኣስሪሕኻ እንቋዕ ነገርካ ንበል ኣየዋፅኣንን ኢልካ ናቱ ግዜ ስለ ትወስድ ዘለኻ፣ ያ፣ እሞ ንዓይ ከማን ክፈለኒ ክብለካ ክእል እዩ። እዚ ከማን ኩሉ ግዜ ኣብ ግምት ክንእትዎ ኣለና። ሰብ ገለ ክትሓቶ ከለኻ እቲኣ ግዜ እያ ወሳኒት። ሓቢርካ ድዩ ጥዑይ ሓበሬታ ድዩ ሂብካ፣ ጌጋ ሓበሬታ ድዩ ሂብካ፣ ወይ ስቕ ኢሉ ፕሮቶኮል ሓልዩ ጥራይ እዩ ግበሮ ዝብለካ ዘሎ? እዚኢታት ብኸምኡ ይኮንካ እንትመዝኖ፣ እቲ ግዜ ኣባኻ ዘጥፍኦ ዘሎ። ብሩኽ እንድሕር ኮይኑ፣ ክላእ ንዓኻስ ኣየዋፅኣካን እዩ፣ ውሑድ ቀረፂ ኢኻ ትኸፍል ድማ ንሓሙሽተ ደቅኻ ከዓኒ፣ ክስታይ ሓገዝ ይህቡኻ ኣለዉ፣ ገዛ ክራይ ፍርቂ ይኸፍሉልካ ኣለዉ፣ ኣየዋፅኣካን እዩ ይብሉኻ። ንኣብነት እዚ ሕጂ ኣይኽፍለካን እዩ። ገሊኡ ሰብ ግን ፅቡቅ ገይረ ክሪኦ እየ ገለ ኢሉ ከዓ በል 80 ቅርሺ፣ 50 ቅርሺ፣ 100 ቅርሺ ክፈለኒ ክብለካ ክእል እዩ። ሶ፣ ስለዚ ዝበለፀ ባዕልኻ ኣፍልጦ ክተጥሪ ባዕልኻ ብታክስ ፊክስ ወይ ቪዞ ትብል ኣላ ኣፕሊኬሽን ብኡ ክትፍትሾ፣ ያ፣ እዚአን እየ ክብለኩም ዝኽእል። ባዕልኻ ከዓ እቲ ኣፍልጦ ክትብህጎ። በርከ ኣባ እንታይ እየ ብዙሕ ዝርኢ ዘለኹ ሕጂ ብዙሓት እዚኣ ኣርእስቲ እዚኣ እቲ ቪድዮ ክትርእይዋ ኣይትደልዩን፣ ቦሪንግ እዩ። ደስ ኣይብለኩም እዩ ብሓፂሩ ከም ዝሪኦ ዘለኹ እያ። ብዙሕ ኣፍልጦ ከም እንዳሃለዎ፣ ኣገዳሲ እንዳኾነ መሰረታዊ ስነ ኣገዳሲ እዩ። ቢዝነስ ናትካ ድዩ ዘለካ፣ ወይ ዝኾነ ስራሕ፣ ምስ ሰብ ኣብ ሓደ ካምፓኒ ዲኻ ትሰርሕ፣ ወይ ኣብ ሓደ ካምፓኒ እንዳሰራሕኻ ዩቲዩብ ወይ ካልእ እቶት፣ ሳልሳይ ካልኣይ እቶት ኣለካ ድዩ? ሶ ኣገዳሲ እዩ። ባይ ዘ ወይ ካልኣይ ሳልሳይ እቶት እንድሕር ኣለካ ከዓ ናይ ግድን ክትገብሮ ኣለካ። እዚ ከማን ኣብ ካልእ ቪድዮ ገሊፀ ኣለኹ። ሶ ኣነ ሕጂ እዚአን ኣገደስቲ ነጥቢ ስለ ዝሓቱኒ ቀጻሊ፣ ሕቶ ብብዝሒ በዚ ኣርእስትታት ይመጻኒ። እቲ ቪድዮ ግን ኣይረኣይን እዩ። ሕጂ እንታይ እዩ ዘርኢ ዘሎ? ኣገዳሲ እዩ ንዓኹም፣ ግን እቲ ኣፍልጦ፣ ብሓፂሩ መገዲ ኢኹም ክትረኽብዎ ትደልዩ ብውሽጢ ፅሒፍኩም። እዚ ግን በብሓደ ከዓ ክምልስ ኣይክእልን እየ። ካብ ኩሉ ናትካ ኬስ ኣይፈልጦን እየ። በርከ መብዛሕትኹም ከዓ ናተይ ኬስ ከምዚ እዩ ኢኹም ትብሉኒ። ሕጂስ ካብ ርሑቕ እንታይ እየ ክብለካ? ናይ ግድን ምሳኻ ክራኸብ ኣለኒ። እንታይ እዩ ናትካ? ፅቡቅ ገይረ ክሪኦ ኣለኒ ንባዕለይ። ካብ ርሑቕ ስኒ ሓደ ክብለካ ኣይክእልን እየ። ንዓይስ ምምላስ ኣብዮምኒ። ንዓይስ ክንድዚ ጥራይ መሊሶምለይ። ንዓይስ መቕፃዕቲ ሰዲዶምለይ። እሞ እንታይ ክብለካ ኣነ፣ እቲ ደብዳቤ ምሳይ የለን፣ ወረቐትካ ምሳይ የለን። እንታይ እሞ ክምልሰልካ? ስለዚ እዚኣ ቪድዮ ይሰርሕ ኣለኹ። ቅድሚ ሕጂ ከማን ኣብ ክንደይ ቪድዮ ዝተመሳሰለ ኢለ ኣለኹ። ግን ቀጻሊ ክሳብ ሕጂ ኣነ ከዓ ስለ ሓድሽ ዝኾነ፣ ክሳብ መወዳእታ እዚኣ ዓመት ናይ 2020 ከይመልጠኩም ወይ 21 ክሳብ 4 ዓመት ናብ ድሕሪት ተመሊስካ ክተቕርበሎም ትኽእል ኢኻ። ዝበለጸ ግን ብሓንሳብ ኣይትግበሮ። ኣነ እዚኣ ከዓ ከማኽረኩም ከም ናተይ ተመክሮ በብሓደ ኢኻ ትህቦም። እቲ ሽቶያ ሂልፍሪንግ ኖ፣ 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 ብሓንሳብ ንግበሮ እንድሕር ኢለካ ከማን ናይን ሓደ እየ ክገብር ዝደሊ ትብሎም። ሓደ ዓመት ክፍትኑ እየ ምሳኻ ትብሎም። በርከ ስለምንታይ እንድሕር ኢልካ ሓደ እስኻ ኣፍልጦ ክተጥሪ፣ ተመክሮ ክተጥሪ። ሕጂ ብዙሓት ናትኩም ጌጋ ከዓ እንታይ ጌርኩም ከምቲ ዝርዳእኒ ብሓንሳብ 3 4 ዓመት ንሓደ ሰብ ትህብዎ። እቲ ሰብ ክሳብ ክንደይ ዝግደሰልካ ክትፈልጦ ኣይትኽእልን ኢኻ። እስኻ ንባዕልኻ ክንደይ ኣፍልጦ ኣለካ፣ እስኻ ከማን ቁሩብሲ ኣንፈት ክህልወካ ኣለዎ። ከምዚ ብላይንድ ንዑ ኣሚንካ እሱ እዩ ዝውድኦ ኩሉ ኣይትበል። ኣብ ዝኾነ ጉዳይካ፣ ጉዳይካ እዩ። ጉዳይ ፕራይመሪ ስኒ ናትካ ጉዳዩ እያ፣ in erster Linie። ናቱ ጥዑይ ብዙሕ ኣምፃ መሊስልካ ድዩ? ውሑድ ድዩ መሊስልካ እቲ ናይ ታክስ ዲክላሬሽን ዝገብረልካ? ታክስ ኮንሳልተንት ብእንግሊዝ ይበሃል። እቲ ዘማኽረካ ጉዳዩ ኣይኮነን። እስኻ ትኸፍሎ ኢኻ። ጥዑይ ድዩ ሰሪሑ፣ ክፉእ ድዩ ሰሪሑ፣ ከም ኩሉ ጠበቓ ከምኡ፣ ሓኪም ከምኡ፣ ሓኪም ይሕውይካ ድዩ ኣይሕውየካን ኣይኮነን ወሳኔ። ግዜ ኣጥፊኡ ጥራይ ኣባኻ። ሶ ክትከፍሎ ኣለካ። ወይ ኣኦካ እያ ትኸፍሎ፣ እቲኦም ኢንሹራንስ ይኸፍልዎ። ናይ ብሓቂ ሕሚካ ድዩ ወይ መሊሱ ድዩ ጎዲእካ፣ ወላ ሓደ ሰብ ዝመዝኖ የለን። እስኻ ጥራይ ኢኻ ክትመዝኖ ትኽእል፣ ብርከ ውፅኢት ኣባኻ ኢኻ ትሪኦ። ከምኡ ከዓ ናይ ሽቶያ ኣክሌርኩንግ። ሶ ኣብ ከምኡ ሓላፍነት ባዕልና ክንወስድ ኣለና። ሓደ ካልኣይ ነገር ከዓ ብዙሕ ዓመታት ከምዚ ከይፈለጥኩም ባዕልኻ ኣፍልጦ ከይጥረኻ ብዙሕ ዓመታት ኣይተሃብዎ። ብዙሕ ዓመታት እንድሕር ሂብኩሞ፣ ያ፣ ኩሉ እንድሕር ፅቡቕ ዘይሰርሓልካ መን እዩ ዝሓርቕ? እስኻ ኢኻ ትሓርቕ። ድማ ናይ 4 ዓመት ከዓ ክትከፍሎ ኢኻ። ሶ ብኩሉ ትቕፃዕ ኣለኻ። ክንደይ ኣለዎ ሕጂ ከምኡ ዝፅሕፉለይ? 3 ዓመት ምስ ሓደ ገይርስ በቃ ካብ ኩሉ ይተመለስን ወይ ክንዲ ዝቁሩብ ይምለሶም፣ ውሑድ ይምለሶም፣ ዘይጠቅም ገንዘብ። ዳርጋ እቲ ንዕኦም ዝኸፈልዎስ፣ ያ፣ ዳርጋ ከምኡ ወይ ቁሩብ ዕፅፊ ካብኡ፣ ማለት ሚዛን ዘይብሉ። ተረዲእኹምኒ? ሶ፣ ሕጂ ኣባና ንኣብነት እዚኣ ጭራሽ ዘይንጥቀመላ ኣብ ዓዲ ዳርጋ ማንም ሓበሻ የለን። ውሓው፣ እዚ ንሕዋቱ እዚ ናብ ዓዲ ገንዘብ ዝሰድድ፣ ናብ ስድራ ቤቱ ንበሎ፣ ኣብኡ ኸማን ፍልልይ ኣሎ፣ ናብ መን ኢኻ ትሰድድ፣ እዚ ኣብ ካልእ ቪድዮ ኣለኩም፣ ባዕልኹም ከዓ ብደንቢ ሕተቱ። እቲ ትሰዶ ገንዘብ ናብ ኣዴኻ ናብ ኣቦኻ ንባዕሉ፣ ሶንደራውስጋበን፣ ኣውሰርኦርደንትሊሸ ሶንደራውስጋበን ይበሃል ማለት እዩ። ኣብ ካልእ ቪድዮ ፅቡቅ ገይረ ገሊፀ ኣለኹ። እሱ ኢታት ሕጂ ጭራሽ ኣይንጥቀመሉን ኢና። እዚኦም የዕራብ፣ እዚኦም ቱርኪ ገለ ኩሉ ይፈልጥዎ እዮም፣ ይጥቀምሉ እዮም። ካብ ቀደሞም ብብዝሒ ከዓ ንዕኦም ይምለሶም። ስለምንታይ? ኣሽሓት ኢና ከዓ ንሰድድ። ኩሉ እንድሕር ናይ ዓመት ሰብ ፀብፂብካ ስኒ፣ ብዙሕ እዩ። ኣውደ ዓመት ኢልካ፣ ኣብ ፋሲጋ ኢልካ፣ ካልእ ከዓ ዝኾነ ወፃኢ ይህልዎም፣ ገዛ መዕረ ኢልካ፣ ገለስ መዓት ገንዘብ ኢኻ ትሰድድ። ማንም ካባና ግን ዘመዝግቦ የለን እዚ ኢታት። ቀሊል ገንዘብ ከዓ ኣይኮነን። ሶ፣ ብኸምኡ ስኒ ክንደይ ቀረፅ ክምለሰካ ምኽኣለ። ግን ኣይትጥቀመሉን ኢና። ኣብ ከምኡ ከዓ ኦፍ ኮርስ ብሓዋላ እንድሕር ሰዲድካ ኣይሰርሕን እዩ። እቲ ከቢድ እዩ። I don't know፣ ገሊኡ ኣብኡ ንበይኑ ቪድዮ ሰሪሐ ኣለኹ። በጃኹም ኣይትሕተቱኒ፣ ላይፍ ቱጌዘር። ምስ ካልእ ሰብ ክኣትዋ ኣይክእልኒ። ኣብዚ፣ 10 ግዜ ዲክላይን ይገብረኩም ኣለኹ። ኣይትሕተቱኒ ፕሊዝ። ያ፣ ሶ ተውፅኡኒ ኣለኹም ካብቲ ኣርእስቲ። ያ፣ እቲ፣ እንታይ እዩ፣ መሲልኩም? ኣዴኻን ኣቦኻን እንድሕር ትሕግዞም ኣለኻ፣ ያ፣ ብዙሕ ክምለሰካ ዓቕምስ ኣለዎ። ኣብ ከምኡ ከዓ እንታይ ወሳኒ? ብምንታይ ኢኻ ትሰዶ? ኣብኡ ኸማን ፍልልይ ኣሎ። ብሰብ እየ ሰዲደዮ፣ ኣብኡ ኸማን ንበይኑ ቪድዮ ሰሪሐ ኣለኹ። ናይ ግድን ብክስታይ ጥራይ ኣይኮነን። ዝበለፀ፣ ኦፍ ኮርስ፣ ሪሲት እንድሕር ኣለካ እዩ። ካልእ ግን ከዓ ሪሲት እንድሕር ዘይብልካ ከዓ እንታይ መገድታት ኣሎ? ወይ ምስቲኦም ሽቶያ ሂልፍሪንግ ትዛረቡ ወይ እቲ ቪድዮ ትርእይዎ። መሊሰ እቲ ቪድዮታት ሕጂ ኣይደግሞን እየ። ብርግነ ንበይኑ ኣርእስቲ እንድዩ። ኣብዚ መሊሰ፣ ክስታይ ዝገብሮ ዘለኹ፣ ዝጠርኒፈ ዝነግረኩም ዘለኹ፣ እቲ ነጥብታት እሰው ፈትሽዎ። ወይ ምስኦም ተማኸሩ። እቲ ቪድዮ ክትርእይዎ እንድሕር ዘይደለኹም እቲ ኣንፈት እየ ዝህበኩም እምበር፣ ወይ ኣብቲ ቪድዮ ከዓ ዲቴይልስ ኣለኩም። ብኸምኡ ከዓ እቲ ቪድዮ ቦሪንግ ማለት ንሓንቲ ኣርእስቲ ንሓንቲ ነጥቢ እቲ ዲቴይል ገይረ እየ ዝነግረኩም ኣነ። ሶ ብድብድቡ ከማን እኳ ካብ መጀመርያ ሓንቲ ቪድዮ ጥራይ ምስ ኣድለየትኒ። ክሳብ 1230 ከምኡ እዩ ዝበሃል። ባይ ዘ ወይ ኣነ ኣይኮንኩን እቲኣ ቁፅሪ ፈጢረያ። 1230 ኦን ኤቨሬጅ ከም ሰራሕተኛ ኖርማል እንድሕር ኮይንካ። ንዓይ ሕጂ ብቐሊሉ ልዕሊ 2500 ብድብድቡ ጥራይ ክብለኩም ተመሊስኒ ኣሎ። ግን it depends ክንደይ ኢኻ ትኸፍል፣ ክንደይ ቀረፅ ኢኻ ትኸፍል፣ ክንደይ ከዓኒ ኣመዝጊብካ፣ እሱኢታት እዩ ወሳኒ። ተረዲኹምኒ? ሶ ግን እቲ ኦን ኤቨሬጅ፣ ኢን ዱርሽኒት ብትግርኛ እንታይ እዩ ዝበሃል? ኣብ ታሕቲ ጸሓፉለይ ኣብቲ ኮመንት። 1230 እዩ ዝብል። እዚ ከዓ ናተይ ቁፅሪ ይኮንኩን ንዓኹም እቲ ቪድዮ ክትርእይዎ ይኮንኩን ፈጢረዮ። ካብዚኦም ኩሎም ሰራሕተኛታት ኣብ ዓመት ዝምለሶም፣ ኩሎም ጸብጺብካ ኦን ኤቨሬጅ ማለት ስታቲስቲክ ዘይትፈልጡ፣ ኩላቶም ፕላስ ጌርካ ጸብጺብካ በቲ ናቶም ቁፅሪ፣ 10,000 ንበሎም እያ፣ 10,000 ንበሎም። እዚኦም 10,000 ክንደይ ተመሊሱሎም ኢልካ ትጽብጽቦ፣ ፕላስ ትገብሮ፣ ኩሉ ትድምሮ። ምስ ደመርካዮ ከዓኒ በቲ ቁፅሪ ናቶም 10,000 ትመቕሎ። ሽዑ ኦን ኤቨሬጅ ይኾነልካ ክንደይ ፕላስ ማይኑስ ተመሊስዎ ንሓደ ሰብ። ሕጂ ከምኡ ክብል ከለኹ ነቲ ሓደ 500 ይምለሶ፣ ነቲ ሓደ ከዓ 3,000 ይምለሶ፣ ነቲ ሓደ 1,200 ይምለሶ። ሶ ኦን ኤቨሬጅ ግን 1,230 እዩ ኣብ ኖርማል ሰራሕተኛ፣ ትካል ዘይብሉ ወይ ገለ ዘይብሉ። ናይ ትካላት ንበይኑ እዩ ንበይኑ። ሶፊዞ እሱ ከምኡ ክትብሎ ይትኽእልኒ ኢኻ። It depends ክንደይ ምዕባዩ እቲ ትካልካ፣ ክንደይ ኢንቨስት ጌርካ፣ ክንደይ ወፃኢ ነይርካ፣ ክንደይ እቶት ነይርካ፣ ብዙሕ ካልእ ኣገባብ እዩ። ናይ ሰራሕተኛ ከዓ ከምዚ ዝብለኩም እዩ። ሶ እቲ 1,230 ንዓኹም ክስታይ እያ። ንዓኹም ከም ክስታይ እያ፣ ከም እንታይ ዝበሃል፣ ከም ያ፣ ወሳኒት እያ ማለት እዩ። ንዓኹም ከም ሓደ ኢንዲኬሽን ማለት እያ። ተረዲእኹምኒ? ኦኬ። ኣቫዶረ እንድሕር እዚ ዘስ ዘይበለካ፣ ክስታይ፣ እዚ ክስታይ ትሓድጎ። እሺ፣ ባይ። ኣቫዶረ። ኦኬ። ሶ ሕጂ ካልእ ከዓ፣ ያ፣ እሱ እቲ ቀንዲ፣ እቲ ገንዘብ ዝምለሰልካ 1,230 ናተይ ግምት ኣይኮነን። ያ፣ ናተይ ግምት ኣይኮነን። ኣብ ኩሉ ክተንብብዎ ትኽእሉ ኢኹም። And እቲኦም ዘይተመለሰሎም ቅድሚ ሕጂ ወይ ዕዳ ዝጸንሖም ቅድሚ ሕጂ ከዓ ፈትሽዎ። ስለምንታይ እዩ? ኣነ ካብ ርሑቕ ሓደ ክብለካ ኣይክእልን እየ፣ ብውሽጢ ትጽሕፈለይ ዘለኻ፣ በብሓደ ከዓ ክሪኦ ኣይክእልን እየ። ዝበለጸ ምስቲኦም ኦፊስ ዝገበርካ ንዕኦም ኣረድኡኒ፣ ንዕኦም ከዓ ከፊልካዮም ኢኻ እኳ፣ ክረድኡኻ ከዓ ይግብኦም እዩ። ናባይ ክትመጽስ ይገርመኒ እዩ። ባዕልኻ እንድሕር ጌርካዮ ከዓ፣ ኦፍ ኮርስ፣ ጌጋ ነይርዎ ኸውን፣ ያ። ግን፣ ያ፣ ደን፣ ንኻልእ ሰብ ጥቓኻ ዘሎ ኣፍልጦ ናይ ከምኡ ዘለዎ ትሓትት፣ ወይ ድማ ግዜ ቡክ ትገብር፣ እቲ ደብዳቤ እንድሕር ክርእየልካ ደሊኻ። እዚኣ ጥራይ እያ ዘላ እምበር፣ በብሓደ ትጽሕፉለይ ዘለኹም፣ እዚኣ ኩሉ ግዜ እየ ዝብለኩም፣ ኣይከውን እዩ። ቅድሚ ሕጂ ከምኡ ይገብር ነይረ፣ ጠጠው ኣቢለዮ ብዝተፈላለየ ምኽንያት። እቲ ምኽንያታት ከዓ ኣብቲ ካልእ ቪድዮ ትረኽብዎ ኢኹም። ጭራሽ ጠጠው ኣቢለዮ ኣይዓቕመን እዩ ከዓ በብሓደ ብነፃ ዝሓተተ ክሰምዖ። ብርክ ብዙሓት ኢና፣ ኣነ ከዓ ሓደ እየ፣ ንስኻትኩም ብዙሓት ኢኹም። እዚ ከዓ ሎጂክ እዩ። ንስኻ ዘይትኽእሎ ከዓ ካባይ ትጸበይ። ሶ፣ ያ፣ and then፣ ያ፣ እቲኦም ዕዳ ዘለኩም ከዓ ንኣብነት ኣቦይኻ ግን ናይ ደቅኻ ኣይከፈልካን ቅድሚ ሕጂ፣ ኣብ ከምዚ ከማን ብዙሕ ኬስስ ይፈልጥ እየ፣ ኣብ ሓበሻና፣ ያ፣ ወይ ጎደሎ ከፊልካ ነርካ፣ ስለ ጎደሎ ገንዘብ ዘለካ ዝመሰሎም፣ ጎደሎ ምሒሮምኻ ገለ፣ ምሽ ኣለኩም ከምዚ እቲ ሕጊ ክስታይ እንድዩ፣ ኢንዲቪድዋል እንድዩ። ሶ፣ ሽዑ ሃንደበት ግን ብዙሕ ካብ መንግስቲ ይምለሰካ። ያ፣ መንግስቲ ስለ ዝኾነ፣ እዋ፣ እዚ ደኣኒ፣ ክንዲ ዝዕዳ እባ ምሳና ኣለዎ ኢሉ፣ እቲ ገንዘብካ ናብ ናትካ ባንክ ኣካውንት ኣይኮን ዝኣቱ። ዕዳ መዕፀዊ ዕዳኻ እዮም ዝገብርዎ። ናይ ዝኾነ ዕዳ ዘለካ ምስ መንግስቲ፣ ናይ ደቅኻ ጥራይ ኣይኮነን፣ ናይ ዝኾነ ዕዳ እንድሕር ዕዳ ኣለካ ምስ መንግስቲ፣ እቲኣ ቀዳመይቲ ዝገብርዋ ናብ ኮንቶ ናብኻ ከይሰደዱ፣ እዚ ሰብ ዕዳ ኣለዎ ድዩ ምሳና? እዚ ከዓ ኖርማል እዩ ማለት ስኒ። ዕዳ እንድሕር ሰብ ምሳኻ ኣለዎስ ናይ ግድን ኢኻ ቅድም ትፍትሽ፣ ኣለዎ ድዩ ዕዳ ምሳይ? ሶ እሳቶም ከዓ ከምኡ፣ ሶ ግን ይፅሕፉልካ እዮም። ክንድዚ ምስ ተመለሰካ፣ ወይ ድማ ክንድዚ ሸፊናሉ፣ ክንድዚ ተረፍ ኣሎ፣ ክንድዚ ከዓ ንመልሰልካ ኣለና ኣብቲ ትሪኦ ኢኻ። ሽዑ ግን እዚ ከማን ፅቡቅ እዩ፣ በርከቲ ዕዳ ናትካ ተዓፅዩ ኣሎ። ዕዳ ኣለኒ እሞ ሽቶያ ኤክሌሩንግ ኣይገብርኒ ክትብል ከማን ልክዕ ኣይኮነን። በርከ እቲ ዕዳ መሸፈኒ ይኾነካ። በርከ እቲ ዕዳ መብዛሕትኡ ግዜ ኣብ ናይ መንግስቲ ዕዳ እንድሕር ኣለካ ኮፍ እዩ ዝብል እምበር፣ ወይ ገሊኡ ምስ ወለድ፣ it depends እንታይ ዓይነት ዕዳ ከም ዘለካ፣ ኣይቅንስን እዩ። ሶ ዕዳ መዕፀዊ ይኾነካ ማለት እዩ። ሶ ሸለል ዘይምባሉ፣ እዚኣ ናይ ሽቶያ ኤክሌሩንግ እያ። ብዙሕ ክትብል ትኽእል እንዲኻ። ነፍሲ ወከፍ ነጥቢ ነንበይኑ ቪድዮ ኣለዎ። እዚአን ኩለን ነጥብታት ዝበልኩኹም ግን እቲአን ኣገደስቲ ዝብለን እየን። And እዚኦም ሽቶያ ሂልፈሪን ከዓ ብቲ ስቕ ኢልኩም እቲ ቀዳማይ ኣብ ጉግል ዝረኸብካዮ ኮንካ እንትኸይድ፣ ብርኪ ኣብኦም ከማን ብዙሕ ፍልልይ ኣሎ። ከም ኣብ ኩሉ፣ ናይ ጠበቃ ከምኡ፣ ጠበቃ ዲኻ፣ ሓኪም ዲኻ፣ ሽቶያ ሂልፈሪን ዲኻ፣ ትደሊ ከለኻ በጃኻ፣ በብሓደ ፈትሽዎም። ወይ፣ ሓውኻ፣ ሓፍትኻ፣ ጥቓኻ ዘላ ጥዑይ ርሑቕ ከማን ይኹን፣ ኣብ ርሑቕ እንድሕር ኣሎ፣ ሕጂ ንኣብነት ንስኻ ሃምቡርግ ኢኻ፣ እቲ እሱ ግን ኣብ ፍራንክፎርት ኣሎ፣ እንድሕር ፍቃደኛ ኮይኑ ንሱ፣ ክገብረልካ ይኽእል እዩ። ክገብረልካ ይኽእል እዩ፣ ይፍቀደሉ እዩ። ፐርከ ኣብ ሙሉእ ጀርመን ሓደ እዩ። ኦፍ ኮርስ ካብ ዓዲ ናብ ዓዲ ገሊኡ ክስታይ ኣሎ፣ ግን ይፍቀደሉ እዩ። ላይሰንስ ናቱ ናይ ሙሉእ ጀርመን እዩ። ተረዲኹምኒ? ፍቃደኛ እንድሕር ኮይኑ። ሶ፣ ግን ኦፍ ኮርስ መብዛሕትኦም ኣብ ሓደ ከባቢ እዮም ዝሰርሑ። ፐርከ ምስቲኦም ፊናንስ ኣምት ድሮ ፅቡቅ ርክብ ኣለዎም ገለ፣ ፍቃደኛ እንድሕር ኮይኑ ግን ናትካ ከማን ክገብሮ ይኽእል እዩ። ሶ፣ ኣብ ከምኡ ከዓ ዝግደሰልካ ሰብ ክትርኢ ኣለካ። ያ፣ ኣብ ከምዚ ከዓኒ ቁሩብ፣ ማለትስኒ እቲ፣ ልቸንሳ ኣለዎ እሞ ሳክት ናብቲ ቀዳማይ ዝረኸብክዎ እየ ዝኸይድ ክትብሉ ከዓ የብልኩምን። ሽቶያ ሂልፈሪን ከዓ እኹል እዩ። እቲ ፍልልይ ናይ ሽቶያ ሂልፈሪን፣ ሽቶያ በራታ and ፍልልይ ናይ ሽቶያ በራታ ንበይኑ ከዓ ነጊረኩም ነይረ እየ። እዚ ትካል እንድሕር ኣለካ ኣማራጭ የብልካን። ሽቶያ በራታ ክትከይድ ኣለካ። ዝያዳ ከዓ ኢኻ ትኸፍል፣ ኦፍ ኮርስ፣ ያ። ወይ ኣታዊ ናትካ ውሱን ክስታይ እንድሕር ኮይኑ፣ ገዛ ውድ እንድሕር ተካሪ ኮይንካ፣ ምስቲ ስራሕ ኖርማል እንዳሰራሕኻ ኣብዚታት ፍልልይ ኣሎ፣ ያ። እንድሕር ኖርማል ሰራሕተኛ ኮይንካ ግን ሽቶያ ሂልፈሪን ኣብሶሉትሊ እኹል እዩ። ግን ኣብኦም ከዓ ኣነ ንባዕለይ ብዙሕ ፍልልይ ይርኢ ኣለኹ። በቃ ከም ፕሮቶኮል ሳክት ዝመልኡልካ ኣለዎም። ባዕልኻ እንተ ትመልኦ ከማን ምስ ሓሸካ ነይሩ። ብጥርሑ፣ ዘይግደስሉ ክንደይ ከም ዝምለሰካ ዝግደስሉካ ከዓ ኣለዉ። ኣብ ከምዚ ከዓ ኣብ ኩሉ ንቑሓት ክንከውን ኣለና። ጠበቃ ማለት ጠበቃ ኣይኮነን። ይግደሰልካ ድዩ? እቲ ናትካ ኬስ ናይ ብሓቂ ካብ ብልቡ ድዩ ዝወስዶ? ወይ ነቲኣ ቁፅሪ ክመልእ ኢሉ? ሶ ኣብዚ ከዓ ዝተፈላለየ ጠበቃ ናተይ ከምዚ ገይርኒ፣ ከምዚ ዶ ብዙሕ ኢኹም ትፅሕፉለይ ዝተፈላለየ ኣርእስቲ። ግን እዚኢታት ኣብ ኩሉ ክንደይ ቪድዮ ኢለዮ ኣለኹ። ኣብ ከምዚ ከዓ ላይሰንስ ኣለዎ ማለት እስኻ ትገድሶ ማለት ኣይኮነን። ሶ ሓንቲ ከማኽረኩም ዝደሊ ተመክሮ፣ ድሮ፣ ጥቓኹም ዘሎ ፅቡቅ ዝገበረ ወይ ድማ ተመክሮ እስኻ እንድሕር፣ ኣዞ፣ ያ፣ ትሪኦ እንዲኻ ትኸዶ መጀመርያ ትሪኦ ከመይ እዩ ዝቕበለካ። ሓደ ግዜ ከይድካ እኳ ናይ ግድን ኮንትራት ክትገብር ኣለካ ምስኡ ማለት ኣይኮነን። ድሕሪ 10 ደቂቃ ኣነ ክግምቶ ይኽእል እየ ነቲ ሰብ ክሳብ ክንደይ ይግደሰለይ፣ ክሳብ ክንደይ ምሳይ ክሰርሕ ይደሊ። ትግምቶ ኢኻ፣ ነብስኻ ይነግረካ። ኣነ ኣይኮንኩን ዝነግረኩም፣ ካባይ ትጎርሑ ንስኻትኩም። ሶ ከመይ እዩ ኣቀራርብኡ፣ እንታይ የረዳእካ፣ ሓፂር ኢኻ ትሕዞ። ኦፍ ኮርስ ሰዓት ኣብኡ ኮፍ ክትብል ኣይኮነን። እቲ ሊስታ ሃበኒ ኢልካ ትግምቶ ከመይ እዩ ኣቀራርብኡ፣ ክንደይ የዋፅኣኒ ድዩ ኢልካ ከማን ብድብድቡ፣ ክትሓቶ ትኽእል ኢኻ። ግን ኦፍ ኮርስ እቲ ወረቃቅቲ ከዓ እስኻ ከማን ኣፍልጦ ሒዝካ እቲ ወረቃቅቲ ሪሲት ዘድልየካ ከዓ ክህልወካ ኣለዎ። ተረዲእካኒ? ተረዲእኩምኒ? ኦኬ። ያ። እስከ ሓደ ሓደ ግበሩ ዝተረዳእኩም። ክራር እንታይ ኢኻ ትፅሕፍ ዘለኻ ኣይተረዳእንን። ሓደ ሓደ ግበሩ ዝተረዳእኩም፣ ክልተ ዘይተረዳእኩም፣ ኦፍ ኮርስ ከዓ ዘይተረዳእኩም እንድሕር ኣለኹም። ትማሊ ባይ ዘ ወይ ላይፍ ኣትየ ነይረ ኣብ ዩቱብ፣ ግን ሳክት እየ መፈተኒ እየ ኣትየ ነይረ፣ ብርከ ኣብ ዩቱብ ላይፍ ኣትየ ይፈልጥኒ እየ። ሶ ኣብኡ ዝነበርኩም ሰሚዕኩሞ ትኾኑ፣ እዚኢታት ጠቒሰዮ ነይረ። እንታይ ድየ ኣስተብሂለ ከምዚ ዝብለኩም ዘለኹ፣ 12 ነጥቢ እንድየን ብብዝሒ ዝመፃኒ። 12 ነጥቢ ክብለኩም ከለኹ 12 ሕቶ ዘይኮናስ 12 ኣርእስቲ እዩ ዝመፃኒ ብብዝሒ ሕቶታትኩም። መሊሰ ካልእ ግዜ እዚኣ ሓንቲ ካብቲአን 12 ኣርእስቲ እያ። ኣነ ከዓ ብዙሕ ኣርእስቲ ስለ ዝሽፍን እቲአን ቶፕ 10 ወይ ቶፕ 12፣ ቶፕ 12 ግን ብብዝሒ ዝመፃኒ ሕቶታት ሽቶያ ኤክሌሩም፣ ገንዘበይ ኣይተመለሰን፣ ውሑድ ኮይኑ፣ ዕዳ ቁሩብ ፀኒሕኒ፣ ብዙሕ እኳ ኣይፀንሖምን። ጎት ሳይ ዳንክ ክሳብ ሕጂ 70 ቅርሺ ዶ 80 ቅርሺ ክፈል ኢሎምኒ፣ 90 ቅርሺ ክፈል ኢሎምኒ፣ ከምኡ ኢሎም ኣብቲ ኮመንት ከማን ገሊኡ ትረኽቦ ኢኹም፣ ገሊኡ ከዓ ብውሽጢ ዝፀሓፉለይ ኣለዉ። ኣብ ከምዚ ከዓ ከምዚኣ ዝብለኩም ዘለኹ ሓንቲ ክሕብረኩም ዝኽእል እዚኣ ቪድዮ እዚኣ መሊስኩም እቲኦም ድሓር ዝመፃኹም ክትርእይዋ ኣብ ዩቱብ ኣብኡ ገሊፀዮ ኣለኹ። ከመይ ጌርካ ኣጋባብ፣ ከምኡ ከይኮነካ ክትፈጥር ክትኽእል። ኤንድ እቲ ቪድዮ ናተይ እንድሕር ደሊኻ እሱ ትሪኦ ዲቴይል እዩ፣ ላንግቫይሊሽ እዩ፣ ቦሪንግ እዩ ንዓኻ፣ ቀሊል ኣይኮነን ክርዳእካ። እንድሕር ክኢልካ ግን እቲኣ ዝሓፀረት ቪድዮ ትጅምር። ሽዑ እንታይ ድዩ ኣሕዋተይ፣ ዝኾነ ነገር እዚኣ ክነግረኩም ከዓ በቃ ከም ተመክሮ ወይ ከም ምኽሪ ወይ ትፈልጥዎ ኢኹም ካባይ ንላዕሊ፣ ግን ድሓን ከም ሓፍትኹም ክነግረኩም፣ ሓንጎልና ከም ማስል እዩ። ሓንጎልና እንድሕር ደቂሱ መሊስካ ከዓ ድቃስን ጥራይ ትህቦ ኮንካ ወይ ፋን ዝኾነ ጥራይ፣ ማለትስኒ ከምዚ ደስ ደስ ዝብለካ ናትካ ዶፓሚን ላዕሊ ዝሰቕሎ፣ ከምዚ ዶፓሚን ኣብ ሓንጎልና፣ ከምዚ ሆርሞን ማለት እዩ። ኣብ ነብስና ዝፍጠር እንድሕር ሕጉስ ኮንካ ወይ ኢንጆይ ትገብሮ ነገር፣ ቲክቶክ ሕጂ ንኣብነት ኣብ ሓደ ገዛ ዕላል ኣሎ፣ ፅቡቕ ዕላል ገለ፣ ናትካ ዶፓሚን ላዕሊ እዩ ዝኸይድ እያ። ወይ ዝኾነ ፅቡቕ ሙዚቃ ትሰምዕ ዶፓሚን ላዕሊ እዩ ዝኸይድ እያ። ሶ ናተይ ቪድዮ ክትርኢ ከለኻ ግን ዶፓሚን ናትካ ታሕቲ እዩ ዝወርድ። ሶ እንታይ ማለት እዩ? ኣብዚ እዋን እዚ መብዛሕትና ሰባት ካልእ መዓልቲ ንበይኑ ኣርእስቲ ከምፃልኩም እየ። እዚ ብርካ ኣገዳሲኡ እቲ ስለ ዘስተብህለሉ ዘለኹ፣ ናይ ዶክተር ኣይኮንኩን፣ ግን ኣፍልጦ ኣለኒ ናይ ሓደ ክልተ ጉዳያት። እዚ ከዓ ዶክተር ክኸውን ኣየድልየንን እዩ ሓወይ ማዕረ። እዚ ከዓ ሕጂ፣ ወይ ፈትሽዎ ባዕልኹም ጉግል፣ እንታይ ዶፓሚን፣ መዓስ እዩ ዶፓሚን ላዕሊ ዝስቀል ትብሎ። ሶ ከምኡ እዩ እቲ ሓንጎልና ተሰሪሑ ዘሎ ኣብዚ እዋን እዚ ናይ ኩላትና ካባይ ጀሚርካ፣ ኣነ ንዓኹም ኣይኮንኩ ክስታይ። እዚ ከዓ ብምንታይ እዩ? በዚ ቲክቶክ፣ በዚ ኢንስታግራም፣ ፌስቡክ፣ በቃ ሓፂር ቪድዮ፣ ፊልም ገለ። ሶ ሕጂ እንታይ ኢኻ ትኸውን? ኮንሰንትሬት ክትገብር ከቢድ እዩ። መፅሓፍ ክተንብብ ወይ ዝኾነ ፅን ኢልካ ክትሰምዕ ሓንጎልካ ናብ ከምኡ እዩ ዘድህብ ማለት እዩ። ተረዲእኩምኒ? ሶ ሕጂ እንታይ ክንጥንቀቕ ኣለና? ብሓፂሩ እዚኣ ክብለኩም መታን እቲ ቪድዮ ናተይ ከዓ ቁሩብ ክስታይ ስለምንታይ እቲ ቪድዮ ናታ ክሪኦ ዘይክእል? ንዓይ ኣገዳሲ እዩ፣ ግን ክሪኦ ኣይደልን እየ። ንዓኣ ክሓታ ሕሸኒ ኢኹም ትብሉ ዘለኹም እኳ። ናብ ስምረት ቀልጢፈ ክፅሕፍ እየ። ናብ ኣጆና፣ ኣጆና ኩሉ ፈታሒት ኩሉ እያ ዓይነት ኮይንኩ ስእሊ ኣለኩም። ተረዲእኩምኒ? ይሪኦ እንዴ? ብርከ ደስ ምስ በለኒ ከማን ንገሊኹም እቲኦም፣ ኣብዚ ከማን ስፖርት ትገብሩኒ ገለ፣ I feel sorry ከማን ኖ ኖ ክብለካ። ንዓኻ እወ ኢለ ግን ንኻልኦት ከማን ንኩላቶም እወ ክብሎም ኣለኒ። እስኻ፣ you know፣ ኩላትኩም ሓደ ኢኹም ትብፅሑኒ። ብዙሓት ኢኹም ግን ሓንጎልና ተሰሪቑ ኣሎ ኣሕዋተይ። ሓንጎልና ብጣዕሚ ተሰሪቑ ኣሎ። ምስራቕ ጥራይ ዘይኮነ ከዓ እዚ ንባዕሉ ከምኡ እንድሕር፣ እቲ ናይ ዶፓሚን እንድሕር ኮንትሮል ክትገብሮ ዘይፈተንካ፣ እቲ ኔጋቲቭ ኤፌክት ናይ ኮንሰንትሬሽን ጥራይ ኣይኮነን ዝተርፍ፣ ናብ ዲፕሬሽን ክትከይድ ከማን ይቐልል እዩ ኣሕዋተይ። ተረዲእኩምኒ? ብርከ፣ ቀጻሊ ክትምግቦ ኣለካ። ቀጻሊ ንግሆ ተሲእኻ ኩላትና እንታይ ኢና ንገብር? በስመ ኣብ ከይበልና፣ ማይ ከይሰተና፣ whatever፣ ከምዚ ቁሩብ ስትሬችንግ ከይገበርና፣ ከይተባራበርና ከማን፣ ነብስና ከይፈተሽና ኣለና ዲና ብህይወትና? ቲክቶክ ኢና ንኣቱ፣ ኣብ ሓቂ እንድሕር በፂሕና፣ you know። So እዚ ከዓ ዓቢ ዓቢ ፀገም እዩ። ኣባና ጥራይ ኣይኮነን፣ ኣብ ኩሉ ምዕቡል ሃገር ዘሎ ፀገም እዩ። ኣብ ቆለውዓ ኣትሒዝካ ከማን ጀሚሩ ኣሎ፣ መሳኪን ቆለውዓ። ንቆለውዓ ከዓ ዝያዳ ሓደገኛ እዩ፣ ዝያዳ ክፉእ ኢና ሓንጎሎም። በርከ ሓንጎሎም ገና ኣብ ክስታይ እዩ ዘሎ፣ ይምዕብል እዩ ዘሎ ሓንጎሎም። ተረዲእኹምኒ? እቲ ሓንጎሎም ከይማዕበለ ነባላሽዎ ኣለና። እዚ ሲናፕስስ ዝበሃል ኣሎ ብሓንጎልና። እሱ ከምዚ ኣውቶባን ማለት እዩ፣ ሃይዌይስ ማለት እዩ። ይራኸብ። መኣስ እዩ ከዓ ብዝያዳ እቲ መጀመርያ ዓመታት ብንእሽተኻ እዩ ክስታይ ዝኸውን፣ ዲቨሎፕ ዝገብር፣ ኤንትቪክል ዝገብር፣ ዝምዕብል። እንድሕር ብንእሽቱ ኢኻ ዘይማዕበልካዮ እቲ ሓንጎልካ ድንዙዝ እዩ ዝተርፍ። ተረዲእኹምኒ? እንድሕር ኣስተብሂልኩም ኣብዚ ዝተወለዱን ኣብ ዓድና ዝተወለዱን ኣዘራርባ ምዘንዎ ባዕልኹም። ክልተ ቆለውዕ ሓደ ዕድመ ዘለዎም ኣብዚ ዓዲ እንታይ፣ ክሳብ ክንደይ ተኽእሎ ኣለዎም ናይ ዘረባ ኣብ ዓድና ዝተወለዱ ኣብ ከምዚ ክትግምቶ ኢኻ። ብዙሕ ምኽንያታት እንድዩ ዘሎ ስለምንታይ እዮም እቶም ቆለውዕ ከምኡ ዘረባ ዝድንጉዩ፣ እዚ ንባዕሉ ሓደ ዓቢ ኣርእስቲ እንድዩ። ግን ሓደ ኤፌክት ናይዚ ቴክኖሎጂ ኤጅ እዩ። ተረዲእኹምኒ? ኢንፎርሜሽን ኤጅ እያ። ሓደ ኢንፎርሜሽን ከይተርፈና ከይሓልፈና ንፈርሕ፣ በዚ ወረ፣ በዚ ሙዚቃ፣ በዚ ዕላል፣ በዚ፣ you know፣ so እቲ ሓንጎልና ተረቢሹ ኣሎ። So that's why ከዓ እቲ ቪድዮ ናተይ ኣይትፈትውዎን። በቃ ተረቢሽና ኣለና ኩላትና። ነቲ ቪድዮ ናተይ ክትሪኦ ዓቕሊ የድልየካ እዩ፣ ጥራዝ የድልየካ እዩ፣ ርሳስ የድልየካ እዩ። ርሳስ ከይሓዝካ እቲ ዝበልክዎ ቅድሚ 2፣ 3፣ 4 ደቂቕ ናተይ ከዓ ብዙሕ ኢንፎርሜሽን ስለ ዘለዎ ድማ እቲ ኢንፎርሜሽን ዳርጋ ሰሚዕኩሞ ስለ ዘይትፈልጡ ማለት እዩ። Who cares about Steuererklärung? መን እዩ ዘገድሶ Steuererklärung? ማንም ሰብ ኣይገድሶን እዩ። እንኳ ንስኻትኩም ኖርማል ሰራሕተኛ ጀርመናዊ ከማን ብዙሕ ኣፍልጦ የብሉን። ፕርከ እስኻ ትማሊ ዝመጻኻ ዘይቋንቋኻ፣ ሲስተም ሰሚዕኻዮ ዘይትፈልጥ። So ቀሊል ኣይኮነን ንዓኹም። ጭራሽ ኣፍልጦ ዘይብልኩም ቋንቋ ከማን እቲ ቃላት ብዙሕ ግዜ ዝጥቀመሉ ጀርመን ወይ እንግሊዝ እዩ። ፕርከ ብትግርኛ ከማን ሰሚዐ ይፈልጥኒ ኣነ እቲ ኩሉ ዝብሎ። ተረዲኹምኒ? So መሊስካ ከዓ እቲ ጀርመን ክትፍትሾ፣ መሊስካ ብእንግሊዝ ዝበልክዎ ክትፍትሾ፣ እዚኣ ጥራዝ የድልየካ እዩ። ጥራዝን ክስታን የድልየካ እዩ። ሶሪ፣ ኣይረኣኹን መን እዩ ዝሓተኒ ዘሎ፣ ግን ዲክላይን ገይረዮ፣ ፕርከ ኮንሰንትሬት ክገብር ኣለኹ። ቀልጢፈ ዲክላይን ይገብረኩም ኣለኹ፣ ከይረኣኹ መን ኢኹም። ጥራዝን ርሳስን እዩ ዘድልየካ ናተይ ቪድዮ ክትርኢ ከለኻ። እንተተኻኢሉ በብቁሩብ ረኣዮ ክብለካ ይደሊ። 5 ደቂቕ ከማን፣ 10 ደቂቕ። ሽዑ ሓንጎልና ከም ሓደ ማስል ስለ ዝኾነ፣ ክለምዶ እዩ፣ ክተልምዶ ኣለካ ቀስ ኢልካ። ምንባብ ከዓ ከምኡ፣ ናተይ ዘይኮነስ ዝኾነ መፅሓፍ ወይ ዝኾነ ክተንብብ እንድሕር ደሊኻ፣ ምንባብ እንድሕር ይኣብየካ ኣሎ፣ በብቁሩብ ኢኻ ትጅምር። እስከ ቁሩብ ንእሽተይ ፍርቂ ገፅ፣ ሓንቲ ገፅ ከይበልካ ከማን፣ እስከ ክሳብ እቲ ዓቕለይ ዘላትኒ፣ ሎሚ 5 ደቂቕ ዓቕሊ ኣላትካ፣ ፅባሕ 10፣ ከምኡ እንዳበልካ ከዓ ከም ሓደ ማስል ሓንጎልና እንድሕር ዘይተጠቐምናሉ ከዓ እንዳደኸመ እዩ ዝኸይድ። ዝኾነ ነገር፣ ምስል ኣላ፣ use it or lose it። ወይ ተጠቐመሉ ወይ ድማ እንድሕር ዘይተጠቐምካሉ ከዓ እንዳደኸመ እዩ፣ lose it፣ ኣዞ ይጠፍእ እዩ። ተረዲኹምኒ? ሓንጎልና ከዓ ከምኡ እዩ፣ ነብስና ከምኡ እዩ። ነብስኻ እንድሕር ስፖርት ዘይትገብር ኮንካ፣ ያ፣ እንታይ ትኸውን ኣለኻ? እንዳለምለመ፣ እንዳ ክስታይ እንዳኾነ እዩ ዝኸይድ ነብስና ከማን። ከምኡ ከዓ ሓንጎልና ሓደ ማስል እዩ፣ ከም ማስል እዩ። ጅማት ድዩ ዝበሃል ማስል? ኦራ፣ ያ፣ ኣርሙን ብታሕቲ እንድሕር ካልእ ሽሙ ኮይኑ። So፣ ስለዚ ኣፍልጦ ክተጥሪ ወይ ድማ ኣፍልጦ ክትብህጎ ኣገዳሲ እዩ። ክትብህጎ ኣለካ። ክትብህጎ እንድሕር ኮንካ ከዓ ቁሩብ ክተጥዕሞ ኣለካ። ክተጥዕሞ ኣለካ። እንድሕር ጭራሽ ኣብ ሙዚቃን ኣብ ዕላልን ኣብ ወረን ኣብ ፊልም ኣብ ካልእ ተዋስኦ ጥራይ እንድሕር ኣለኻ፣ ያ፣ ንሓንጎልካ ከቢድ እዩ ትምህርቲ ወይ ዝኾነ ጽን ኢልካ ክትሰምዕ። So፣ እዚ ከዓ ኣብ ሕብረተሰብና ጥራይ ኣይኮነን፣ ኣብ ኩሉ ሶሳይቲ ዘሎ እዩ። ካልእ መዓልቲ ናይ ከምዚኢታት ኣርእስቲ ንበይኑ ከምፃልኩም ይደሊ። በርከ እቲ ይዕዘቦ ኣለኹ እንዶ፣ እቲ ሰብ ሕቶ ኣለዎ፣ መልሲ ይደሊ። ሾርትካት እዩ ግን ዝፈቱ። ኣጆና፣ እዚ ኣባ መልስለይ፣ ኣጆና ወፀ ብባንኪ ተመለስኒ፣ ኣጆና፣ ዋይ፣ ሱፐር ውመን ክኸውን ኣለኒ። I'm already a superwoman፣ ግን ሱፐር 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 ውመን ክኸውን ኣለኒ ክኽእሎ። ኤንዳን ብነፃ ከዓኒ ምሸት ምሸት ድየ ቀትሪ ድየ ናይ ንግሆ ድየ በቃ መዓስ እየ ክድውለልኩም መዓስ እየ ክውድኦ ዋ ዘይከውን ዘይከውን። ሽዑ ከዓ ትሓርቁ። ኖኖ ኣይጥዕመንን እዩ ገለ እንድሕር ኢልካ መሊሱ ዋትሳፕ ይሰደልካ። ኖኖ እንዳበልካ። ሶ ሓሎ ደሓን ደሓን ክንረዳዳ ኢና። ዋ ኣነ ዝረዳዳ የብለይን ምክንያት ተራዳዲአ ኣለኹ እኳ ኣይጥዕመንን እዩ ኢለካ ኣለኹ። ሶሪ ዩ ኖ እዚ ከማን ቁሩብ ይገርመኒ። ዋ ናይን I don't know። ሶ ኣሕዋተይ እንድዒ ኣነ ድየ ዝጋገ ዘለኹ ንስኻትኩም ዲኹም ከማን ጠፊእኒ ኣሎ እንድዒ። Already I try to explain everything። እቲ ናተይ ኣተሓሳስባ ወላ እቲ ናተይ ርእይቶ ጥዑይ ድዩ ሕሙም ንስኻትኩም ትፈርዱ ማለት እዩ። ነናትካ ርእይቶ ኣለካ፣ ግን እስኻ ከይፈተንካዮ ከዓ ንኻልእ ክትፈርድ ኣይትኽእልን ኢኻ። ዋ እንታይ እዚኣ ዘይትምልሰልና ገለ ኣሎ። ናይን እስኻ ኸ ንክንደይ ከምኡ ትምልስ ኣለኻ? ንክንደይ ትሕግዝ ኣለኻ? እስኻ ኸ እንታይ ሓጊዝካ ንባ? ያ እዚኣ ከዓ ኩሉ ግዜ እየ ዝብለኩም። እዚ ከዓ እባ ይገርመኒ። ሓገዝ ዝደለየ ከዓ ባዕሉ ቅድም። ኣነ እኳ ብዙሕ ቪድዮ ብነፃ ሰሪሐ ኣለኹ። እስኻ ኸ እንታይ ጌርካለይ ኣለኻ? እንታይ እስከ ሓደ ነገር ንገረኒ። ርእየኩም ከማን መብዛሕትኹም ትፅሕፉለይ ርእየኩም ኣይፈልጥን እየ ኣብቲ ናተይ ፔጅ። ያ ኣብቲኣ ኣጆና ከምዚኣ እንድያ ደብዳቤ መፅያትኒ። ኣጆና ከምዚኣ እንድያ ደብዳቤ። ዋ ሞ ነኔ ባይ ዘ ወይ ኣይትኽእሎን ኢኻ ከዓ ሽግር ጥራይ ክትሰምዕ። ያ it's not easy። እቲ ናተይ ፀገም ዘለኒ ከዓ ፐርሰናል ማለት እዩ። እዚ ብጣዕሚ ሴንሲቲቭ እየ ኣነ ባይ ዘ ወይ። ማለት ይስምዓኒ ኤምፓቲክ፣ I don't know ትፈልጥዎ ዲኹም እቲ ቃል። ናይ ሰብ ገለ ስቃይ እንድሕር ሪኤ ከም ናተይ ስቃይ ኮይኑ እዩ ዝስምዓኒ። ሶ ብጣዕሚ ክጥንቀቕ ኣለኒ። I have to protect myself። እዚ ከዓ ኣብ ክንደይ ሪኤዮ እየ ቅድሚ ሕጂ፣ ያ ዘጓነፈኒ ኣሎ እኹል። ሶ ናይ ካብ መጀመርያ ብሰላም ክብረት ክስታይ እቲኣ ክህበኩም ዝኽእል እዚ ኢንፎርሜሽን እዩ። ካብኡ ንላዕሊ ግን I have to protect myself። ብዝተፈላለዩ ምክንያታት እዚ ንባዕሉ ካልእ ኣርእስቲ እዩ። ግን እስኻትኩም ከዓ ከም ፎሎዋ፣ ከም የሕዋተይ፣ ከም ደቂ ዓደይ ክርድኣኩም ኣለዎ፣ ክርድኣኩም ኣለዎ። And you have to be fair። ክርድኣኩም ክትከሱ የብልኩምን you know። ብርከ ይፈልጥ እየ ከምኡ ኣብቲኣ ከምኣ ዝብላ ቅጭ እያ ትመፅኣኩም ይፈልጥ እየ። ግን ወላ ሓደ ቅጭ ዘምፃልካ ኣይበልኩን። የርድኣካ እኳ ኣለኹ፣ ዓቕመይ ኣይኮነን። እንተደልየ ከማን ስኒ ንኩሉ ሰብ ክርዳእ ኣይክእልን። ሓደ ሰብ ንኩሉ ሰብ ክርዳእ ኣይክእልን እዩ። እንድሕር ደሊኹም ኩሉ ግዜ ይብለኩም እንዴ፣ ማሕበር ፍጠሩ፣ ማሕበር ፍጠሩ፣ ማሕበር ናይ ሲንግል ማም፣ ማሕበር ናይ ያ ዝተጠለሙ፣ ማሕበር ናይ ካብ I don't know ሲንግል ሰባት፣ whatever ብዙሕ ማሕበር ክትፈጥር ትኽእል ኢኻ። ሽዑ ኣብ ማሕበር ናይ ፋሚሊን ክስታይ እዚ ደቅኹም ክተምፁ ትደልዩ፣ ሰበይትኹም ክተምፁ ትደልዩ፣ ፋሚሊየንዙዛመንፊሩንግ፣ እዚ ከማን ብዙሕ ሕቶ ይመፃኒ እዩ። ማሕበር ናይ ዱልዱንግ ወረቐት ጥዑይ ዘይብልኩም። ሶ ሽዑ ክትተሓጋገዝ ትኽእል ኣብቲ ማሕበር። ሽዑ ነንሕድኩም እቲ ኤክስፒሪየንስ ዘለኩም፣ እንታይ ድዩ ዝበሃል ብጀርመን? Geteiltes Leid ist halbes Leid። እዚኣ ከዓ ብጣዕሚ ዝፈትዋ ምስላ እያ። ሽግርካ እንድሕር መቒልካዮ ፍርቂ ስቃይ እዩ። ስቃይካ ዝተመቐልካዮ ፍርቂ ስቃይ እዩ። ተረዲእኹምኒ? እንድሕር ትሳቀይ ኣለኻ ብዝኾነ ምኽንያት፣ ማለት ኩሉ ግዜ ቻሌንጅ ኣለና ኣብ ህይወት። ሶ ዳን ማሕበር ፍጠሩ። ከማኻ ብዙሓት ኣለዉ። ቅድሚ ሕጂ ናይ ሓንቲ ኣርእስቲ፣ ደሓን ብዘይገድስ እንታይ ኣርእስቲ፣ ሕጂ እኮ ሓሊፉ እዩ። ኣብዚ ከምኡ ኢለኩም ነይረ፣ እዋ ፅቡቕ ሓሳብ ከምኡ ንፍጠር ገለ ኢልኩም። ማንም ሰብ ካባኹም ግን ዝተመለሰ የለን። እቲኣ ማሕበር ክኸፍታ እሞ ብውሽጢ ርኸቡኒ ኢለኩም ነይረ፣ ኣይገበርኩሞን። ሶ እንታይ እዩ ዘርእየኒ ዘሎ? Everyone is struggling for himself። ነንነብስኹም ጥራይ ኢኹም ትጓዓዙ ዘለኹም፣ ትቃለሱ ዘለኹም። እቲ ማሕበር ዝበልክዎ ኣነ ከዓ ከም ሓሳብ እዩ እምበር ናይ ግድን እኳ ኣይኮነን። ግን ብሓንሳብ ኮንካ ሓደ ሽግር እንድሕር ኣለካ ብሓንሳብ ክትማኸር፣ ክትለዋወጥ ድማ ንዓኻ ሳይኮሎጂካሊ ብሞራል ከማን፣ ዋ ኣነ ጥራይ እባ ኣይኮንኩን በዚ ዝሽገር ዘለኹ፣ ዋ ክንደይ ኣሽሓት ኣሕዋተይ ኣለዉ እባ። ብርከ ናትካ ጥራይ እንድሕር ኮይኑ፣ በይንኻ ጥራይ እንድሕር ኮንካ፣ ጥቓኻ ከዓ ከምኡ ዓይነት ኩላቶም ጥዒምዎም ዘሎ እዩ ዝስምዓካ። እዚ ደኣኒ ሰበይቱ ቀደም መፅያ፣ ደቁ መፅዮም ገለ ኢልካ ትጭነቕ። ናትካ ከዓ ገና ትቕልቦም ኣለኻ ኣዲስ ኣበባ፣ ናፍቖት ኣለካ ገለ ምስ ካልኦት ከምኡ ዘለዎም ሽግር ወይ ካልእ ሽግር ከመን ከም ንኣብነት ጥራይ እንድዩ፣ እንድሕር ተራኺብካ ግን ትረጋጋእ ኢኻ። ዋይ ኣነ ባ ጥራይ ኣይኮንኩን፣ ክንደይ ኣለዉ ከማይ ዝኣመሰሉ፣ ስለምንታይ ክሳብ ክንድዚ ዝጭነቕ፣ ንሳቶም ከማን ዝኸኣልዎ ኣነ ኸ ዘይክእሎ፣ ካብዚ ዝኸፍእ ኸኣ ባ ኣሎ ኢልካ ኸኣ ካልእ ካብኦም ከኣ ትሰምዕ። ሶ ክስታይ ባላንስ ትኸውን ማለት እዩ። ሶ and I think ኮሚኒቲ ብርቱዕ ስለ ዘይብልና ኣብ ኩሉ ሃገራት ወይ ኣብ ኩሉ ከተማ ድማ ፋሕፋሕ ኢልና ስለ ዘለና ኣብ ፈቐዶ ገጠር፣ ኣብ ፈቐዶ በረኻ ኖርወይ ዲኻ ጫፍ በረኻ ዘለኻ፣ ፊንላንድ ዲኻ ጫፍ በረኻ ዘለኻ ኣገዳሲ እዩ። እዚ ቲክቶክ፣ እዚ ፌስቡክ ግሩፕ ጌርካ፣ እዚ ዋትስኣፕ ግሩፕ ጌርካ፣ እዚ ቴክኖሎጂ ስኒ ንጥቕምናን ንናትና ረብሓን ክንጥቀመሉ ስኒ it's really, really urgent። ናይ ግድን ከማን ክንገብሮ ኣለና ባህሊት እየ። ተረዲኹምኒ? በርከ ንሪኦ ኣለና እቲ ግዜ ብዙሕ ክፉእ ኢኻ ትሰምዕ ኖ። ሶ ሰብ እንድሕር ኣለካ ግን ሳምታይምስ ሰብ ሓንሳብ እንድሕር ሰሚዕካ፣ ፅን ኢሉ እንድሕር ሰሚዕካ ኦልሬዲ ሓጊዝካዮ ኣለኻ። ምኽሪ ከይሃብካዮ ጥራይ ከማን እንድሕር ኣተንፊሱ እቲ ሰብ ምኽሪ ከይሃብካዮ ከማን ክንደይ ኣለዉ ቅድሚ ሕጂ ክራኸቦም ከለኹ እዚ ምስክር ባዕለይ ዝረኣኽዎ፣ ንስኻትኩም ከማን ርግፀኛ እየ ከምኡ ኣጓኒፍካ ኣሎ። ምስ ሰብ እንድሕር ተዛሪብካ ኡፍ ኣቲ ካብ ምሳኺ ዝዛረብ ስፈኺስኒ ውይ ትማሊ ፅቡቕ ሓዲረ ኢሎም ዝፅሕፉለይ ኣለዉ። ያ ስለ ዘተንፈስዎ ወላ ሓደ ዘይበልኩም ብዙሕ ዘይሓገዝኩም ተረዲኻኒ። ከምኡ ከዓ ርግፀኛ እየ ከምኡ ተመክሮ ኣለኩም ወይ ኣባኹም ድዩ ወይ ኣብ ካልእ ሰብ ወይ ንስኻትኩም ዝሓገዝኩሞ ፅን ኢልኩም ዝሰማዕኩሞ። ሶ እቲ ማሕበር ከዓ ከምኡ ማለት እዩ። እንድሕር ድማ ከዓ ዝያዳ ፕሮባቢሊቲ ፖሲቢሊቲ ኣለካ መፍትሒ ክትረክብ። ኩላትካ ግን በበይንኻ እንድሕር ኣብ ገገዛኻ ትበኪ ኣለኻ ኣብኡ ጭንቀት ሒዝካ ዋ ከመይ ጌርና ኢና ክንፈልጥ ፅቡቅ ከም ዘየለኻ? ከመይ ጌርና ኣለኻ ዲኻ ብሂወትካ ከመይ ጌርና ኢና ክንፈልጥ? ሶ ኣነ ከም ሓደ ዩቱበር ወይ ቲክቶከር ዋትኤቨር ክሪኤተር ግን ናይ ኩላትኩም ክሰምዕን ያ ፕሮቴክት ክገብረኩም ክረድኣኩም ግን ኣይክእልን እየ። ናይ ፋሚሊ ቱዛምፊሩንግ ድዩ ሽቶያ ኣክሌሩንግ ድዩ ስራሕ ኣውፅኦምኒ ድዩ ጆብ ሴንተር ኣጉዲሎምለይ ድዩ ገንዘብ ናይ ቆለውዕ ኣይሃቡንን ድዩ ናይ ሬሹትስ ድዩ ሃፍትፕሊክት ፈሲቸር በቃ ሕቶ ዘይመፃኒ የለን። ያ ናይ ገዛ ክራይ ድዩ ብዙሕ ዝተፈላለየ ሕቶ እዩ ዘለኩም። ኣነ እቲኣ ቪድዮ እዩ ዝቕርበልኩም። እሳ እንድሕር ጠቒማትኩም መርሓባ። እስኻ ንዓኻ እንድሕር ዘይጠቕመት ከዓ ንኻልእ ሰብ ትጠቕሞ ትኸውን እያ ኢልካ እንድሕር ሰዲድካሉ ንዓርክኻ ፅቡቕ፣ ንዓኻ ፅቡቕ፣ ንዕኡ ፅቡቕ፣ ንዓይ ፅቡቕ፣ ኩላትና ዊን ዊን ሲትዌሽን ንረክብ ኣለና። ያ ጠቓሚት ንዓኻ ኣብዚ እዋን እዚ እንድሕር ዘይኮነት ግን ሓውኻ ሓፍትኻ ምናልባት እዚኣ ኣርእስቲ ተገድሶ ትኸውን። እዚ ግን ኣይሪኦን እየ ኣነ ኣንኳይ ክስታይ ሼር ክትብሎስ ወላ ሓደ ናቲንግ ዩ ኖው። ግን ብውሽጢ ንጥር ኢልካ እዚኣ ብሓግዝኒ እዚኣ ደብዳቤ መፅያትኒ ዋትስኣፕ ጌር ክደውልለይ ኣይጥዕመንን እዩ ሓወይ። ቅድሚ ሕጂ ከምኡ ይገብር ነይረ እሞ ሓዲገየ እየ ልዕሊ ዓቕመይ ኮይኑ። I have to protect myself, guys, please understand me ገለ ኢለ ይፅሕፈሎም። ሙሉእ ደብዳቤ እየ ዝፅሕፈሎም። ብርከ ክስታይ ሬስፔክት ስለ ዘለኒ ሱቕ ክብል ከማን ምኽኣልኩዋ። ሓንሳ ሓንሳ እኳ ሱቕ ምባል መስሓሸኒ። ብርከ ሽዑ ሱቕ እንተዝብል ኦይ ሰዲደላ ኣስቂጣ ኢሉስ በቃ ሸለል ይብለኒ። እንድሕር መሊሰሉ ግን ከምዚ ሪጀክት ዝገብሮ ዘለኹ ይስምዖ። ኣነ ክንደይ ሻባ ዝተብሂለ ኣለኹ። ሪጀክት ግን ኣይገበርኩኻን ኣይጥዕመንን እዩ። ፈቲነዮ እየ ዝፈተነ ከዓ ጥራይ ዝርድኦ ተረድኡኒ። እኹል ተመክሮ ገይረ እየ ጥዑም ተመክሮ ጥራይ ከዓ ኣይገበርኩን። ዝበዝሐ ከማን ክፉእ ክብል ኣይሓፍርን። ሜይቢ ካል መዓልቲ እዚ ዩቲብ እንድሕር ቀፂለዮ እቲአን ሞስት ዝጎድኣኒ ተመክሮታት ንበይነን ክነግረኩም እየ። ሜይቢ ምናልባት ክንሪኦ ኢና። ግን እንታይ እሞ ትርፉ ወላ ሓደ ግን እንድዒ ክትዛረበሉ ከማን ከቢድ እዩ ገሊኡ። So I have to protect myself እንድሕር ኢለካ ስኒ ዋ ስለምንታይ ምሳይ ትሓርቕ? ስለምንታይ መሊስካ ቴሌፎንካ ትሰድለይ? ድሓን ድሓን ደውልለይ ክንረዳዳእ ኢና። ዋ መን ድሓን ድሓን በሎ መን ከቢድ በሎ ኢልካ ኣይጥዕመንን እዩ እየ ዝብለካ ዘለኹ። ፉል ስቶፕ። ኣንፎሎው ኢልካኒ ፎሎው ኢልካኒ ሳብስክራይብ ኢልካ ኣንሳብስክራይብ ኢልካ ናትካ ጉዳይ እዩ ድሕሪኡ። ኖ ኖ ኖ ኖ በዓል ትካል እየ ድሓን ደውልለይ። ዋ በዓልቲ ሃገር ከማን ኩን። ዋ፣ ሕጂ I don't know. So it's unbelievable. ያ፣ እንድሕር ኣብ ናትካ ትካል ሰብ እስከ ስእሊ ስደደለይ ናይቲ ኣቕሓ ትሸጦ ኢልካ፣ እስኻ ከዓ ስእሊ ሰዲድካሉ፣ ንኣብነት፣ ደሓን በል እሞ እቲ ኣቕሓ ስደደለይ እንድሕር ኢልካ፣ ስቕ ኢልካ ዶ ትሰደሉ እቲ ኣቕሓ? ናይን፣ ክፈል ኢኻ ቅድም ትብሎ። So why should I call you? ሓቀይ? በዓል ትካል እንድሕር ኮንካስ እዚ ክርዳእካ ይግብኦ። ኖ፣ ሶሪ የሕዋተይ፣ ኣነ ይርዳእንን እንድዩ፣ እቲኣ ትስማዓኒ፣ እቲኣ ዘላ ከኣ እየ ዝብለኩም። ዝፈትወኒ ይፈትወኒ፣ ዝጸልኣኒ ይጸልኣኒ። ክንከባበርን ክንተሓጋገዝን እንድሕር ኮይና ግን ፌርነስ ክንፈልጥ ኣለና። እዚኣ እየ ኩሉ ግዜ ዝብለኩም። ያ፣ እዚ ከኣ ኣባይ ጥራይ ኣይኮነን፣ ኣብ ኩላትና። እንድሕር ፌርነስ ኣለካ ከኣ ኢኻ ክትዕወት ትኽእል። ፌርነስ፣ ቅንዕና፣ ፌርነስ ማለት ስኒ ሚዛን ዘለዎ እንካን ሃባን። ተረዲእካኒ? በዓልቲ ትካል እንድሕር ኮንካስ ቀንዲ ንዓኻ ክርዳእካ ይግብኦ ነይሩ። ኣነ ግዜ ከም ዘይብለይ። በዓልቲ ትካል ግዜ ኣለዎ ድዩ? ስለምንታይ ደኣ ኣብ ግዜ ናተይ ብጥርሑ ተሊኻዮ? ሶሪ፣ ንሳቶም እኮ ኣይገዱ፣ ሓቂ ሓይሽ ናተይ፣ እቲ ዝተጸገመ እኮ ኣይሓተካን እዩ መሳኪን። ኣነ ባዕለይ ጎዮም። ኣነ ባዕለይ ዝሓተትክዎም ኣለዉ። ገለ ዝረኣኹ ደሓን ዲኻ ገለ ኢለ ባዕለይ ይድውለሎም ወይ ደውለለይ ይብሎም። እዚ ካልእ ጉዳይ እዩ። እዚ ከዓ ናተይ ምርጫ እዩ። If I want to call someone፣ ናተይ ጉዳይ እዩ። ከምኡ ኣይሕግዝኒ፣ ኣይገብርኒ እንድሕር ኢለ ባዕለይ ገለ እንድሕር ሪኤ ግን እስከ ደውለለይ፣ ደሓን እስከ ንረዳዳእ እንድሕር ኢለ ከዓ ናተይ ጉዳይ እዩ። ግን ንዕኡ ሕጂ ብዝኾነ ምኽንያት ትሪገር ገይርኒ ኣሎ። ያ፣ ከምዚ ብኣሞይ እቲኣ ኣደ ትብል ዝነበረት ኡንተርሃልትስዛሉንግ 4 ዓመት ወይ 5 ዓመት ከፊሎምኒ ይፈልጡን እዮም። ኣይ፣ ክኸውን ኣይክእልን እዩ ዝሓፍተይ ኢለ ኣብቲ ናታ ገዛ ከይደ ከረድኣ ፈቲነ። ብዙሕ ኣይተረዳዳእናን። ኖ፣ ኖ፣ ኣብዮምኒ፣ ኣብዮምኒ ገለ ኢላትኒ። ኦኬ፣ እንድሕር ደሊኺ ብውሽጢ ደውልለይ ኢለያ። በርከ እዚስ ንጹር ነገር እዩ፣ ቀሊል ነገር እዩ ከዓ። ኣብ ጀርመን ከምኡ ዝበሃል የለን። ከምኡ ከረድኣ ደልየ። መን እዩ ከምኡ ኢልኪ? ወይ ደብዳቤና ማለት ይዕምፅዋ ኣለዉ። እዚ ርዱእ ነገር እዩ። ካልእ ናትኩም ኬስስ ግን ብጣዕሚ ግዜ የድልየካ እዩ። ተረዲእኩምኒ? ድማ ኣደንጊጻትኒ። በርከ ይግብኣ እዩ። ብቲ ሕግስ ይግብኣ እዩ። እቲኦም ዓዲ ርጉማት ኮይኖም እምበር፣ ማንም ከምኡ ሰሚዐ ኣይፈልጥን እየ። እቲኦም ዓዲ ኣብ ከምኡ ከማን ክስታይ ኣሎ፣ ፍልልይ ኣሎ። እቲ ሕጊ ዝብልን እቲኦም ዓዲ ዝገብርዎን ነንበይኑ እዩ። ሶ ኣብ ከምኡ ከዓ ናተይ ምርጫ እዩ። እንድሕር ደሓን ደውልለይ ኢለያ ኣፍቂደላ ንዓኣ ከም ሓፍተይ በይና ትዕቢ ዘላ፣ it's my choice, it's my choice. It's not፣ ንዓኣ እንድሕር ከምኡ ኢለያ ግን ኩላትኩም ብውሽጢ ክትጽሕፉለይ ትኽእሉ ማለት ኣይኮነን። ተሰሚዕኒ ድማ ከዓ ርኡይ ነገር ስለ ዝኾነ፣ ሲምፕል ነገር ስለ ዝኾነ፣ ምናልባት ሓንቲ ደብዳቤ ጥራይ ክጽሕፈላ ነይርኒ። ግን ኣይደወለትለይን፣ ኣጋጣሚ ከዓ ኣይደወለትን። So it's okay። ግን ኣነ ንሕልና ኢለ ቴሌፎነይ ሰዲደላ። በቃ። So ዋትስኣፕ ሰዲደላ ማለት እዩ ብሓጺሩ። እቲ ደብዳቤ ስደደለይ እንድሕር ደሊኺ ክጽሕፈሎ። So it's okay, but this is my choice. ንመን እየ እንታይ ክገብር፣ this is my choice. ኣጋጣሚ ከዓ ኣምላኽ ኣራኺብና። ኣጋጣሚ ኣብ ናታ ላይፍ ሸተት ኢላ ኣትየ፣ ኣብ ላይፍ ርእየያ፣ ትጭነቕ ርእየያ፣ ወይ ማዘስ ቁሩብ ሓሪቓ ነይራ። So ተሰሚዕኒ ከዓ ሓቲተያ። So it's okay። ከምኡ እንድሕር ጌርካ ከዓኒ፣ ኩላትና ከምኡ እንድሕር ጌርና፣ ግን ኩሉ ሰብ ከዓ ውሱን ዓቕሚ እዩ ዘለዎ። ያ፣ ሎሚ ንሓደ ሰብ እንድሕር ሓጊዘ፣ it's okay፣ እንድሕር ዓቕሚ ኣፍቂድለይ። ን10 ሰብ ዝጽሕፉለይ ኣብ መዓልቲ ግን ክሕግዝ ኣይክእልን እየ። Very simple። ድማ ብሓደ ቴሌፎን ኣይውዳእን እዩ። ፈቲነዮ ከዓ፣ እንቋዕ ከዓ ፈተንክዎ። So ስለዚ እዚኣ ከዓ ኩሉ ግዜ ናይ ሰንበት ወይ ናይ መወዳእታ ናይ ዝኾነ ቪድዮ ካልእ ኣርእስቲ ዝሓዝኩ እንታይ እዩ ቴማ ትብል ዝጸናሕኻ፣ እቲ ቴማ ሽቶያ ኤክሌሩንግ እዩ ነይሩ። እዚኣ ቪድዮ እዚኣ ኣብ ዩቲዩብ ክሰቕላ እየ። እቲኦም ኣብ ዩቲዩብ ትሰምዑኒ ከዓ፣ ስለቲ ሰብ ኣብዚ ደሓር ዝእከብ፣ ጽንሕ ኢሉ ስለ ዝእከብ፣ እንት ክንደይና ከማን ዘለና ኣይርእዮን እየ ዘለኹ። ወይ ድማ ዕላል ዘረባ ስለ ዘረባ ዘምጽእ፣ እዚኢታት ከዓ ኣብ እግሪ መገደይ ክነግረኩም ይደሊ። ብሕልፊ እቲኦም ብቲክቶክ ወይ ብሜሰንጀር ትጽሕፉለይ ወይ ብኢሜይል ከዓኒ፣ ብዝተፈላለየ መገዲ ድዩ ኣይትሕረቑ። እቲኦም ኣብ ዩቲዩብ ትሰምዕዎ ክሳብ እቲ ዘድልየኩም ነጥቢ ትሰምዕዎ፣ እቲ ካልእ ከዓ ትሓድግዎ። ኣብዚ ግን ውሱናት ሰባት ተኣኪቦም ከለዉ፣ ምናልባት እቲኦም ብውሽጢ ዝጸሓፉለይ ተስፋ ይገብር ኣብዚ ክህልዉ፣ እቲ ዝብሎ ዘለኹ ከዓ ክሰምዕዎ። ይጽሕፈሎም እንዴ ኣይጥዕመንን እዩ ይብሎም እንዴ። So ሕጂ ግን ይኣኽለና ደሓን፣ እምበር ዘረባ ኣይውዳእን እዩ ኣሕዋተይ። ኣጆኹም ጥራይ ክብለኩም ዝደሊ፣ ኣጆኹም ኣይትጨነቑ። ያ፣ ፖዚቲቭ ንኹን ኩላትና። ትርእዩኒ ኣለኹም ዲኹም? ከመይ እዩ? ጽናሕ፣ ኣብዚ ክስታይ ኮይና ኣላ። ዋይ፣ just a second please, yeah. I don't know፣ ክስታይ ኮይና ኣላ። ከምዚ ድሕሪ ውሱን ግዜ ዲኻ ኣለኻ ዲኻ ገለ ትብለካ እያ። ከምዚ ካሴት ወሊዕኻ ከይትኸውን። ኦኬ፣ ትሰምዑኒ ኣለኹም? ትጠፍእ ኣላ መስለኒ። ታፕ ታፕ ግበሩ። ኣነ ኸዓ ታፕ ታፕ ኣይፈልጥ ገለ ትገብር። ሕጂ ርኢኻ፣ it will end። ዋይ በሉ እሞ ደሓን ብሩኽ ሰንበት ይግበረልና። ታፕ ታፕ ግበሩ፣ ትጠፍእ ኣላ። ኣነ ታፕ ታፕ ኣይፈልጥ፣ ከምዚ ግበሩ ይፈልጥ። እቲ ቪድዮ ጥራይ ረኣይዎ፣ እዚ ኸዓ ንጥቕምኹም እዩ። ካብ ዝተሰርሐ እቲ ቪድዮ ረኣይዎ። ካብ ኣብ ውሽጢ ተቐዳዲምኩም ትጽሕፉ፣ ጥራዝ ሒዝኩም፣ ርሳስ ሒዝኩም፣ ሰንበት ንግሆ ድዩ፣ ቀዳም ንግሆ ድዩ፣ ኣብቲ ነጻ ዘለኩም ግዜ ረኣይዎ። ብሕልፊ እቲ ክብድ ዝበለ ኣርእስትታት ኣገዳሲ እዩ። ናይ መሰልካ ታፕ ታፕ ግበሩ። ኣቢኒ ኣሎ። እንታይ እያ ኮይና? ድሕሪ፣ ዋ፣ እንታይ ደኣ ገይርያ? ክትዓጽዋ እያ። እንታይ ዘይፍቀድ ጌርና ዲና? ወይ ገሊኹም ሪፖርት ጌርኩሞ ዲኹም? ትጠፍእ ኣላ ትብለኒ ኣላ። ድሕሪ ቁሩብ ደቃይቕ ክትጠፍእ እያ ትብለኒ ኣላ። ይኣኽለኩም ማለት እዩ። እዚኦም ኮመንት ብዙሕ ትጽሕፉ ዝጸናሕኩም ከኣ ርእየዮ እንዴ፣ ኣውስቫይስ ዶ ገለ ዶ፣ ብሂንዳትን ኣውስቫይስ ዶ ገለ ዶ፣ ሓንጎለይ ኩሉ ስኬን ይገብሮ ጸኒሑ። ናይ ወረቐት ዶ ገለ ዶ ትጽሕፉ ዝነበርኩም ፓስፖርት ቪድዮታት ኣለኩም። በቃ እቲ በጃኹም እቲ ቪድዮ ረኣይዎ፣ ሼር በልዎ ከኣ። ውይ፣ በቃ ኣብዚ መጽየ ግን በብሓደ ኣይምለስን እየ። እዚ ከማን ሓደ ካብቲ ጠጠው ዘበልክዎ እዩ። Go with the flow። ያ፣ እስኻ ክትሕገዝ እንድሕር ደሊኻ ከኣ እስኻ ክትሕግዝ ኣለካ። ኣነ ከኣ ኦልሬዲ ክንደይ ሓጊዘ ኣለኹ ነቲ ሕብረተሰብ። ኦልሬዲ ክንደይ ብሕልፊ ንደቂ ጀርመን። እቲኦም ካልኦት እኳ፣ ሶሪ፣ እቲኦም ካልኦት ፎሎዋ ናተይ ከኣ ካብ ካልእ ሃገር፣ በዓል ዴንማርክ፣ ካብ ኩሉ ሃገር ዘለኹም፣ ኣይ ሆፕ ኣብ መጻኢ ግዜ ንዓኹም ብዝያዳ፣ ዝያዳ ንኹላትና ኣርእስቲ ጠቓሚ ከምጽእ እየ። እምበር እዚ ናይ ጀርመን ስረብሪበሉ እዩ ሓቂ ሓሽ ፍግዕ ኢልኒ ኣሎ። ግን እዚአን 12 ነጥቢ ክነግረኩም እየ ኣብ ዝኣተኹለን። ሎሚ ናይ ሽቶያ ኣክሊያኹም እንድያ ነይራ። እቲ ቪድዮ ኣይረኣይን፣ ሕቶ ግን ዝበዝሐ ብኡ እዩ ዝመጻኒ። እሱ ከኣ ፓራዶክስ ኢሹ ኮይኑኒ ዘሎ። ፓራዶክስ ማለት ከኣ ግልብጥሽ። በቲ 1100 ሕቶ ትሰዱ፣ በቲ ግን እቲ ቪድዮ ኣይትትንክፍዎን። So something is wrong። ወይ እቲ ትግርኛ ናተይ ድዩ ዘይርድኣኩም? I don't know። ገሪሙኒ ኣሎ ንዓይ እኳ። ተመሪዓ፣ ሓሪሳ፣ ጠኒሳ፣ ግን ኩላትኩም ትጎዩ። It's unbelievable። ግን ደሓን ናይ ዶፓሚን ሕጊ ሽግር እዩ። ከምቲ ዓንተወይ ዘረዳእኹኹም ናይዚ ግዜ ዘሎ ሽግር እዩ። ኣብ ከምኡ ግዜ ኢና በጺሕና ዘለና። እቲ ዘይጠቅም ኢና ንስዕቦ። ግን ንነብስና ኢና ንጎድእ ብሓጺሩ። ብርከ ዝኾነ ትካል ኣለካ ድዩ፣ ገዝታይ ኣለካ ድዩ፣ ኩሉ ግዜ ከዓ ኮመንት ኣብቲ ዩቲዩብ ኢኹም ድሕሪ ሕጂ ትሓድጉ። ኣብዚ ላይቭ ትጽሕፉ ከም ቀደመይ ሳክት ፎቶግራፊ ገብሮ እንዴ መታን ክሪኦ ደሓር። ግን እውይ ኣቱም ኣሕዋተይ ጠፊኣ ድያ? ወይ ኣነ እንታይ ዳኒ ኣታ ከምዚስ ኮይነ ኣይፈልጥን እየ። I'm sorry። ታፕ ታፕ ግበሩ ወይ ሼር በልዎ እሞኒ። I don't know እንታይ ኢኻ ክትገብሮ ዘለካ። ከምዚ ጸልማት እዩ ዘሎ። ትሰምዑኒ ኣለኹም ዲኹም? ሓደ ሓደ እስከ ግበሩ ትሰምዓኒ ዘለኻ። ግን እቲ ሓደ ክሪኦ ይኽእል ድየ? ታፕ ታፕ ግበሩ። ኣንቫልት ከ ኣንቫልት ኡንፋልዶ ባስ ኣንቫልት ጥራይ ኣንቢበ ኣለኹ። ኩሉ ኣብቲ ኣብ ዩቲዩብ ኢኹም ትሓድጉ። በቃ እቲ ሕጊ ሕጂ ካብ ቀደም እንድዩ ከምኡ ነይሩ፣ ግን በቲ ናትኩም ሕጊ እየ ክሳብ ሕጂ ዝጓዓዝ ነይረ 2 ዓመት። ከምዚ ግበሩ ይብለኩም፣ ግን ዜረ ዜረ ከዓ ኣብቲ ናትኩም ሕጊ። ሕጂ ግን እቲ ሕጊ ተቐይሩ እዩ ኣሕዋተይ። ተረዲእኩምኒ? ተረዲእኩምኒ? እዋይ፣ ከመይ ዳኒ እዚኣ ሎምስ? ከምዚ ስሪኤ ኣይፈልጥን እየ። Kennst du gute Anwalt? Kennst du gute Anwalt? እቲ ሕቶ ኣብ ዩቲዩብ በቃ ኣንቫልት ትፈልጢ ዲኺ? ናይ ምንታይ ኣንቫልት ከዓ ዝተፈላለየ እዩ ዘሎ ኣሕዋተይ። ኣንቫልት እንድሕር ደሊኻ ዝተፈላለየ እዩ ዘሎ። ናይ ምንታይ ዓይነት ኣንቫልት እዩ ዘድልየካ? Vertragsrecht, Strafrecht, Ausländerrecht, መዓት Recht, Verkehrsrecht, Arbeitsrecht, Familienrecht፣ ክንደይ እሞ ክብለኩም እየ። So መዓት እዩ ዘሎ ያ። እንታይ ኢኻ ደሊኻ? እንታይ እዩ ኣድሊካ ዘሎ? እዚ ሬክትሹትስፈርዚሸሩንግ ከዓ ኣንብብዋ፣ ስምዕዋ እቲኣ ቪድዮ። ሬክትሹትስፈርዚሸሩንግ፣ ኣንቫልት ክትፈልጢ ዲኺ? ያ፣ ኣለዉ ዝፈልጦም እኹላት። ግን ኣብ ከምኡ ኸማን ሕጂ ጥንቅቕ እየ። ኣብ ከምኡ ኸማን፣ ሓደ ሓደ እስከ ግበሩ እቲኦም ትሰምዑኒ። ኣብ ከምኡ ኸማን፣ ያ፣ ትሰምዑኒ ኣለኹም። ፈርስት ኦፍ ኦል ኣንቫልት ክትረክብ እንድሕር ደሊኻ ኣብዚኣ ቪድዮ እዚኣ ቅድሚ ሕጂ ገሊፀ ኣለኹ። ናይ ኣንቫልት፣ ናይ ሓኪም፣ ሽቶያ፣ ቢሮ፣ ሽቶያ ኣክሌሩንግ እቲኣ ቪድዮ ረኣያ፣ ኣብ ዩቲዩብ ክሰቕላ እየ፣ መሊሳ ኣይደግሞን እየ። ኣጋጣሚ ብዛዕባኡ ተዛሪበ ፕሊዝ። ካልኣይ ነገር ከዓ፣ ሬክትሹትስፈርዚሸሩንግ፣ ፈትሽዎ። እቲ ኣብ ቪድዮ ሬክትሹትስፈርዚሸሩንግ ፈትሻ። ናይ ብሓቂ ኣነ ንኹላትኩም ግበሩ ኣይብለኩም እየ፣ ወላ ሓደ ክሸጠልኩም ኣይደልን እየ። ባይ ዘ ወይ፣ ናይ ሸቐጥ ኣይኮነን። እንድሕር እቲ ናተይ ሊንክ ጠቒሙኩም መርሓባ፣ ፅቡቕ፣ ንዓይ ፅቡቕ፣ ንዓኹም ፅቡቕ ያ። እንድሕር ኖ ኖ ኣይጠመንን ኢልካ ከዓ ትሓድጎ። ኣነ ከዓ ኣብቲ ቪድዮ ልክዕ ገሊፀ ኣለኹ፣ መዓስ እዩ ዘድልየካ፣ መዓስ እዩ ዘየድልየካ። ናይ ግድን ኩላትካ ግበር፣ እዚ ናተይ ፕሮዳክት ውሰዶ ኣይበልኩን። ተረዲኹምኒ? ኣብ ከምኡ ኸማን ብዙሕ ግዜ ጌጋ ርድኢት ኣሎ። ንሰብና እንድሕር ገለ፣ ኣርኢኻዮ ከምዚ ክትሸጠለይ ደልያ ገለ፣ ናይን፣ this is not the case። ኣብቲ ቪድዮ ገሊፀ ኣለኹ፣ መዓስ እዩ ኸማን ዘየድልየካ፣ መዓስ እዩ ዘድልየካ። እሱ ፈትሽዎ። የዋፅኣካ ድዩ ኣየዋፅኣካን በቲ ናትካ ባጀት እስኻ ኢኻ ወሳኒ። ያ፣ እንተ ኣሊካ ግን በቲ ናተይ ሊንክ እንድሕር ጌርካ ዝበለፀ። ሓደ ክትፈልጡ ዘለኩም ከዓ ኣብዚ ኸማን ግልፂ እየ ኣነ። እዚ ኩሉ ሰዓታት ስራሕ፣ እዚ ኩሉ ግዜ ዘጥፍኦ ዘለኹ ኣብ ዩቲዩብ ድዩ ኣብ ቲክቶክ ገለ፣ ንዓይ ከማን፣ ሓደ ካብቲ ሓጋዚ እዩ። ተረዲእኩምኒ? እንድሕር እቲ ናተይ ሊንክ ተጠቒምኩም፣ ኦፕን እየ ዝነግረኩም ዘለኹ። ሊንክ ናተይ ተጠቒምካ ማለት ዝያዳ ሊንክ እንድሕር ተጠቒምኩም፣ ዝያዳ ቪድዮ ክትፅበዩ ትኽእሉ ኢኹም፣ ዝያዳ ሓበሬታ ክትፅበዩ ትኽእሉ ኢኹም። እንድሕር ንዓይ ኢልካ ኣይኮንካን ግን እቲ ሊንክ ትጥቀመሉ፣ እቲ ኣንገቦ ፅቡቕ እንድሕር ኮይኑ፣ እዚኣ ከዓ ነፃ ኮይነ ክነግረኩም ይደሊ። ኣባ ጥራይ ዘይኮነ ኣብ ኩላትና ሓበሻ፣ ንስኻትኩም ካልኦት ከምኡ ክትገብሩ ትደልዩ ኸማን ሜቢ ኣብ መጻኢ ክነግረኩም ከርእየኩም ጸገም የብለይን። ፕርከ ዊን ዊን ሲትዌሽን እዩ። ንስኻ በቲ ናተይ ቪድዮ ትርኢ ኣለኻ፣ ብግዜ ናተይ፣ ብናተይ ኤነርጂ ዝስራሕኮ ብኩሉ፣ በቲ ከዓ፣ ዩቲዩብ ኣይከፍለን ክሳብ ሕጂ ወላ ሓደ፣ ቲክቶክ ከምኡ። ሶ ብምንታይ ንዓይ ሽዑ ነቲ ቻነል ትሕግዞ ኣለኻ። ያ፣ ብዙሓት ቻነል ሕጂ እዚአን ፅቡቃት ቻነል ኣብ ናይ ኣሜሪካ እንዲዮም ኣብ ካልእ ዓለም ብከምዚ ኣፊሊየት ሊንክ ይሰርሕ። ወይ ድማ፣ ያ፣ ጊቭ ሚ አ ኮፊ ድዩ? ኮፊ ገለ ኮፊ ሊንክ ይሓድጉ። ያ፣ ኢንቫይት ሚ ፎር አ ኮፊ ዝብል ሊንክ ኣሎ። ኣብኡ 2 ቅርሺ ዲኻ፣ 1 ቅርሺ ዲኻ ከፊልካ። So you can expect more content። እዚ ከዓ ኖርማል እዩ ኣሕዋተይ። ያ፣ ሶ ነቲ ሰብ ዝሕግዘካ ዘሎ ክትሕግዞ ከዓ ኖርማል እዩ። ግን እምበሺ እንታይ ኣባና ዝርኢ ዝያዳ ሓገዝ ይደልዩ ካባኻ። ድሮ እቲ ዝቕረብካሎም ጸሊኦም ኣይደልዮን ሾርትካት። ኖ፣ ኖ፣ ብናትክ ግዜ ዝያዳ ሓብርኒ፣ እዚኣ ደብዳቤ መጽያትኒ፣ እዚኣ ጸሓፍለይ፣ እዚኣ ሕተትለይ፣ እዚኣ ድለየለይ። ናይን፣ እዚ ግን ኣይከውን እዩ ኣሕዋተይ። እቲ ዝርድኣኒ ይርድኣኒ እንድዩ፣ እቲኦም ዘይትርድኡኒ ብከምዚ ከዓ ትጸልኡኒ፣ I don't know, it's not okay። ሕሰብሉ ባዕልኹም፣ ሕሰብሉ ባዕልኹም ክብለኩም ይደሊ። እንካን ሃባን ዓለም። ሶ እቲ ኣንቫል ትብል ዘለኻ፣ ከምኡ ጥራይ ክብለካ ዝኽእል። Und dann ኣብ ከምኡ ከዓ ich bin ein bisschen vorsichtig። ከም ቀደመይ እዚ ኣንቫልት ኣሎ እዚ ገለ ኣይብልን እየ ብዙሕ። Ich weiß, ich bin vorsichtig, wie gesagt። ግን ብዝከኣል መጠን እቲ ኣብ ቪድዮ ረኣያ፣ ኣብኡ ሓበሬታ ሰዲደ ኣለኹ። ኣብኡ ከዓ ኮመንት ሓድገለይ እንድሕር ኣሎ ወይ እንድሕር ኣለኒ ክሓድገልካ እየ። ኣብኡ ኣብቲ ኮመንት ዝሓድገልካ ብውሽጢ ገለ ከማን ኣየድልየካን እዩ። ፍርከ ንዓኻ ዝጠቐመካ ከዓ እስኻ ከዓ ትምለሰና። እቲ ዝሃብኩኻ ጠቒምካ ድዩ? ሕጂ ንኣብነት ቅድሚ ሕጂ ንብዙሓት፣ ዝተፈላለዩ ኣንቫል ሰዲደ ነይረ። ካብዚኦም ኩላቶም ግን ብኣምሆይ ሓደ ሓውና ተመሊስኒ። Nein, ich möchte niemand hier haben. Nein, ich möchte, ፈቲነ እዚኢታት ከማን፣ nein, ich möchte niemand hier haben. Nein. Weil ንዓኻ እንድሕር እትየ ካልኦት ከዓ ቅድሜኻ ክንደይ ሰባት ሓቲቶም ኣለዉ ክኣትዉ ዝደልዩ። So why should I? እቲ ካልእ ሰብ ከን እንታይ ገበረ? ቅድሜኻ ኣብዚ ዝነበረ። So፣ ክንደይ ሰባት ዲክላይን ገይረ ኣለኹ። So ኩላትኩም ከዓ ሓደ ኢኹም ትብፅሑኒ። So፣ ኮመንት ኢኻ ትሓድግ። ኣብዚ ኮንካ እንትሓድገኒ ኮመንት ኢኻ ትሓድግ ወይ ትሓድጊ። ኦኬ? And፣ ኣብቲ ዩቲዩብ ከዓኒ፣ ኣብ ቲክቶክ ኮመንት I don't reply anymore። 2 ዓመት በጃኹም ኢለኩም ኣቢኹም ኣብቲ ዩቲዩብ ኢኹም ትሓድግዎ። እንዳን ካልእ ኣብ ቲክቶክ ከማን ክትሓድጎ ትኽእል ኢኻ። ምናልባት ካልእ ሰብ ኣብ ሰብ ዝያዳ ኣሎ። ሶሪ፣ ከም ድላይኩም ግን ኣብ ዩቲዩብ ኣነ ዝምልስ ማለት እዩ። ሶሪ፣ ብጌጋ ከዓ ከይትርዳእኒ። Ich antworte nicht. Hast du auf meine Fragen geantwortet? Auf welche Fragen hast du denn geantwortet? ኣይትኽሰሱ ከዓንያ ኣይትምልስለይና ኣለኺ። እንዳመለስኩስ ኣይትምልስለይና ኣለኺ። እንታይ ድየ ዝገብር ዘለኹ? ዋይ፣ das bringt mich schon auf die Palme፣ ሓቂ ክብለኩም። ንስኻ እንታይ መሊስካለይ? ንስኺ እንታይ መሊስክለይ? ውይ፣ ይምልስ እንድየ ዘለኹ። ግን ደሓን ብሩህ ሰንበት፣ thank you ንምስጋናኻ ከዓ እዚ ኩሉ መልሲ ኣብ ዩቲዩብ ኢኻ ትሓድጎ። ኦኬ፣ thank you። ወይ ትሓድግዮ መን ኢኻ ኸ? ርእየካ ኣይፈልጥኒ። ኦኬ፣ ኦኬ፣ we are friends፣ መሓዙት ኢና ኸ። ኦኬ፣ ኦኬ። መርሓባ ሓወይ፣ ሕጂ ድሓን ብዘይ ሽምካ ርእየካ ኣለኹ። እዚኣ ቪድዮ እዚኣ ቀንዲ ንዓኻ እየ ሰሪሐያ፣ by the way። ኣብኡ ከለኹ ክብለካ ኣጋጣሚ ሕጂ ርእየካ። ፕሊዝ፣ ክሳይ፣ ረኣያኻ ፅሒፈልካ ነይረ ብውሽጢ። ትማሊ ዝሰራሕኽዋ ቪድዮ ኣብ ላይፍ ዩቲዩብ እንድያ ነይራ። እሳ ከማን ረኣይዋ፣ ግን እተን 12 ነጥቢ ኣብኡ ጠቒሰያ ኣለኹ። ሳክት እየ ኣትየ፣ ላይፍ ዩቲዩብ ኣትየ ይፈልጥ እየ፣ by the way። ግን ረኣይዎ ድሓን እተን 12 ነጥቢ ብሕጂ በብሓደ ከምዚ ገይረ ከምፅኦ እየ፣ ወይ ኣብ ዩቲዩብ ወይ ኣብዚ። ግን ክስታይ እዚኣ ሕጂ ግን ናይ ሽቶየርኤርክሌሩንግ ጥራያ ነይራ። ሕቶታት ብእኡ ስለ ዝነበረካ፣ ፕሊዝ እዚኣ ፅን ኢልካ ስምዓ። ብሕልፊ እቲ መጀመርያ፣ እቲ ድሓር እኳ ካልእ ኣርእስቲ እዩ ነይሩ። ተስፋ ይገብር ክጥዕመካ፣ ክትርድኣኒ ከዓኒ እምበር ካብቲኦም ዝፈትዎም፣ thank you፣ ተረዲእካ ኣሎ መን ከም ዝኾንካ። እዚ ሓውና ካብቲኦም ዝፈትዎም፣ ካብ መጀመርያ ስፖርት ዝገብረኒ፣ ካብ መጀመርያ ኣጆኹ ዝብለኒ፣ ካብ መጀመርያ ሓንቲ ቪድዮ ላይክ ዘይብላ ብናቱ እዩ። የመስግነካ ከዓኒ። ብርክ ከምዚ ክዛረብ ከለኹ ክንደይ ካባኹም ከ ኣለኹም ናይ ብሓቂ ካብ ብልብኹም ስፖርት ትገብሩኒ፣ እቲ ስርሐይ ከዓ ወይ እዚ ዝገብሮ ዘለኹ ዝርድኣኩም። መርሓባ መሲ፣ እስኻ ከዓ ከምኡ። ገሊኹም ከዓ ኣለኹም ከምቲ ሳምታይምስ ዝብሎ፣ ግን ነዚኦም ስፖርት ትገብሩኒ ከዓ ከየመስገንኩንኩም ክተርፍ ኣይደልን እየ። ትፅዕሩ፣ ሼር ትብልዎ፣ ያ ብዝኾነ መገዲ ክተተባብዑኒ ትደልዩ ንክቕፅሎ፣ ብጣዕሚ የመስግነኩም። And ብርክ ቀሊል ስራሕ ኣይኮነን። ክንደይ ግዜ ቀቲልለይ ክሳብ ሕጂ። እዚ ከዓ ሱቕ ኢለ ምኒን ኣይኮነን። ብድሌተይ እየ ገይረዮ፣ ንሕልና ኢለ እየ ሰሪሐዮ። ግን ኣብ መገዲ ፅቡቕ እንዳስራሕኻ ከዓ ክንደይ ዕንቃፍ፣ ክንደይ ክፉእ ተመክሮ፣ ክንደይ ዝጎድኣካ ከዓ ይበፅሓካ እዩ። ካብ ኩሉ ከዓስ ጠቓሚ እንዳምፃኻ፣ እዚ እዩ ዘሕዝነኒ ኣብ ሕብረተሰብና። እቲ ሃለውለው እንዳበለ ግዜኹም ዝቐትል፣ ሄይ ሄይ ትብልዎ። እቲ ጥዑይ ዘምፃልኩም ከዓ ትጭፍጭፍዎ። ብዙሓት ካባኹም 1000 ሰባት እንድሕር 2000 ንበሎ፣ እቲኦም 2000 እንዲዮም ናተይ ቀንዲ ስፖርተር፣ እቲኦም ኣብ ዩቲዩብ ዘለዉ። ኣብዚ እኳ፣ I don't know፣ ፎሎው ኢሎም እምበር፣ ፎሎው ቤክ ኢሎም፣ እቲኦም ክሳብ 10,000፣ እቲኦም ቀንዲ ስፖርታ ዝብሎም ግን ኣብ ዩቲዩብ ዘለዉ እንዲዮም። በርከ እሶም እዮም ከዓ እቲ ቪድዮ ዝርእይዎ። እዚኦም ቴክ ኣወይ ጥራይ እዮም ዝፈትዉ ኣብ ቲክቶክ ዘለዉ። ኣብቲ ሓደ፣ ኣብዚ 15,000፣ እዚ ንባዕሉ ዓቢ መልእኽቲ እንድዩ። ኣብ ቲክቶክ 15,000፣ ብውሽጢ 1100 ሕቶ። ኣብቲ ዩቲዩብ ግን 2000ን ገለን ጥራይ እዮም ዘለዉ። 2000 ንበሎም ድሓን። ሶ፣ እቲ ሚዛን ድሕር፣ ዩቲዩብ ከዓ ናይ ኣቐዲመ ጀሚረ። እቲ ሚዛን ድሕር ርኢናዮ ግን ዩቲዩብ ኣጸቢቑ ውሑድ እዩ። ተረዲእኹምኒ? ሶ፣ መን እዩ ኣብዚ ቲክቶክ ዝያዳ ፎሎ ዝብለኒ? ቴክ ኣወይ፣ ጊቭ ኣወይ፣ ግራቲስ። በቃ ኣብዚኣ ምንጥር ኢሉ መፅዩ ክሓተኒ ዝደሊ። ከምዚ ክትዛረብ ኦፕን ኮይንካ ከዓ ደስ ኣይብሎምን፣ ይኹርዩ ገለ። ግን ከምኡ ይኮነን፣ ህይወት። ክትሕገዝ እንድሕር ደሊኻ ክትተሓጋገዝ ኣለካ። ሃብኒ ክትብል እንድሕር ደሊኻ እንኪ ክትብል ኣለካ። ኣነ ከዓ እንኩም ኢለኩም ኣለኹ ክንደይ። So I don't have to do it anymore. So I stopped it. You get my point? Just እቲ ሕልና እዩ ዘፍቅደለይ እየ ዝገብር እምበር ናይ ግድን ኣይኮንኩን ብፕራይቨት ግዜ ናተይ ፕራይቨት፣ ናትካ ሽግር ክፈትሓልካ ዘለኒ። ተረዲእኻኒ? እንዳን ኣነ ተረቢሸ ዝቕንየሉ፣ ግዜ ናተይ ዘጥፋእሉ፣ ኤነርጂ ናተይ ዘጥፋእሉ፣ ፅባሕ ንኮ ዘይትፈልጡ፣ ፅንሕ ኢልኩም ከዓ እንድሕር ካልኣይ ግዜ እወ ዘይበልካ ትጭፍጭፉ። ናይ፣ ናይ። ሶ፣ ኩሉ ከዓ ርእየ እየ። ሶ፣ ኤኒዌይ፣ Thank you ሓወይ again ንኩላትኩም እቲኦም ስፖርት ትገብሩኒ፣ እቲኦም ቴክ ኣወይ ትወስዱ ከዓኒ ኣብዚኣ ፅኒልኩም ድሕር ሰሚዕኩም ደስ ይብለኒ። ኣብ ብውሽጢ ግን ኣይትፅሓፉለይ። And ክስታይ ከዓ መልስልና ከዓ ኣይትበሉኒ። እዚኣ እየ ክብለኩም ዝደሊ። ነቲኦም ኣብ ካልእ ሃገር ዘለኹም ከዓ ፕሮሚስ ክገብረልኩም ብሕጂ ዝመፅእ ዘሎ ግዜ I hope ዝያዳ ቪድዮ ንኩላትና ኣብ ኩሉ ሃገር ዘለና ሓበሻ ዝያዳ ዝሕግዘና ከምፅእ ክፍትን እየ። ግን ይርድኣኒ እዩ ከዓ እቲ ግዜ እዩ። ኣብዚ እዋን እዚ ተኽእሎ የለን ነዊሕ ቪድዮ ክትርኢ። ሓንጎልና ንባዕሉ ኣይቀሰነን ኣሎ። ሓንጎልና ንባዕሉ ሓደ ምልክት ናቱ እዩ። ብኸምኡ ኢና ከዓ ዩቲዩብ ዘይንፈቱ። ብኸምኡ ኢና እዚ ቅልጡፍ ቪድዮ ንጥራይ ንደሊ፣ ሆይ ሆይ ንደሊ፣ ዘይጠቅም ንጎይ ዘለና። ኣብ ፅቡቅ ደረጃ ሓንጎልና ኣብ ፅቡቅ የለን ብሓፂሩ። እዚ ከዓ ንስኒ ኩላትና በብነብስና ንፈትሾ። ነቲ ሓንጎልና ከዓ ባዕልና ብቐሊሉ ክነስተኻኽሎ ንኽእል ኢና። ብሕጂ ከምኡ እቲ ቪድዮ ከምፃልኩም ክፍትን፣ maybe እቲ ቪድዮ ከማን ክርዳእኩም ብዝያዳ ናተይ ማለት እዩ። እዚ ዶፓሚን ኪክ ይበሃል። ቅድሚ ሕጂ ኣብዚኣ ቪድዮ ገሊፀ ኣለኹ፣ ካልእ መዓልቲ ከምፃልኩም እየ። እዚ ዶፓሚን ኪክ ማራ እዩ ጎዲእና ዘሎ። ኣብቲ ጓይላ፣ ኣብቲ ወረ፣ ኣብቲ ባእሲ፣ ኣብቲ መስሓቂ፣ በቃ ሓንጎልና ከምዚ ክንድኡ ፕሮዲውስ ወይ ክንድኡ ኮንሱም ክገብር ከማን ኣይተሰርሐን። ሶ እንታይ ኮይኑ ኣሎ? ተረቢሹ ኣሎ። ፅኒልካ ዝኾነ መፅሓፍ ክተንብብ ኣይትኽእል። መፅሓፍ እንታይ ቤትን ጸሎት ከማን ክትገብር ኣይትኽእልን። እዚ እንታይ ዝበሃል ቪድዮ ንጹር ኣርእስቲ ትሕዝቶ ዘለዎ ክትሰምዕ ኣይትኽእልን። እዚ ሕጂ ዓብ ምልክቱ። We have to be take care of on this. ብሕጂ ፕሮሚስ ክብለኩም እየ፣ ናይዚ ኣርእስቲ ንበይኑ ከምፃልኩም እየ፣ ኣገዳሲ ስለ ዝብሎ። ንዓይ ጸሊእኹም ኣይኮንኩምን ዘይትርእይዎ ዘለኹም፣ ነብስኹም ኣይፍቀደልኩምን። ግን ፈትንዎ በብቁሩብ። ሓንጎልና ከም ሓደ ማስል እዩ። መሊሰ ደግመልኩም እዚኣ፣ ከም ኣካላትና፣ ኣካላትካ ምሽ ተንቀሳቀሱ ኢኻ፣ ስፖርት ትገብር ኢኻ፣ ሓንጎልካ ከዓ በብቁሩብ ኣልምዶ ኢኻ። እንድሕር ካብቲ ዘይከውን ክተውፅኦ በብቁሩብ ክተልምዶ ፈትን ፕሊዝ። ያ ንነብስ ንዓኹም ኢልኩም፣ ንዓ ኢልኩም ዘይኮንኩስ ንነብስኹም ኢልኩም። ኣብ ደቅና ድሮ ንሪኦ ኣለና። ክንደይ ቆልዑ ክዛረቡ ይክእሉን እዮም። ኖርማል ቢሄቪየር ናቶም ኖርማል ኣይኮን፣ ብዙሕ ግዜ ኣስተብህሉ። ግን እዚ ኩሉ እንታይ እዩ? እቲ ቴክኖሎጂ ኮንሳምፕሽን፣ ኢንፎርሜሽን ኮንሳምፕሽን፣ it's too much ሓንጎልና፣ you know? ነቲኦም ቆልውዕ ብሕልፊ ዝያዳ እዩ ዝጎድኦም። ሞባይል ጭራሽ ክፍቀደሎም ኣይግብኦምን። ቴሌቪዥን ክፍቀደሎም ኣይግብኦም። ብውሱን ዕድመ ወይ ውሱን ደቃይቕ፣ ደቃይቕ። ግን ብዙሓት ደቅና ብሞባይል እዮም ዝትስኡ። ሞባይል ሂብካ ኢኻ ሱቕ ተብሎም። ሞባይል ንዕኦም ሂብካ እስኻ ጉዳይካ ትሰርሕ። ሶ ካብ ብንእሽትኦም ከዓኒ። ሶ that's why ከማን ኣብ ትምህርቲ ድዩ ገለ ኣብ ዝኾነ ኮንሰንትሬት ክገብሩ ብጣዕሚ ከቢድ እዩ ንዕኦም፣ you know? ሶ ግን ኣብ ቅድሚ ንደቅና ንእርም፣ ንነብስና ክንእርም ኣለና። ነብስኻ ምስ ኣረምካ ከዓ እሳቶም ክእረሙ እዮም። ሞባይል ፍሪ ታይም፣ ረኣይዎ፣ ኣብ ሬስቶራንት ክትበልዕ ክትከይድ ከለኻ ብዙሓት ሰባት ኩላቶም ኣብ ቴሌፎኖም የዝምቱ። ንዓይ ከምኡ ዘፅልኣኒ የለን፣ ግን ዳርጋ ኩሉ ሰብ ከምኡ እዩ። ተረዲእኩምኒ? ብሓንሳብ መግቢ ከማን በስመ ኣብ ኢልካ ክትበልዕ ኣይትኽእልን ኢኻ። ኩሉ ግዜ ምስ ሞባይል። ሶ ኣዲክትድ ኢና። We are junkies, you know? ከምዚ ጃንኪስ፣ ዶፓሚን ጃንኪስ ይበሃል። ኩላትና ከምኡ ኮይንና፣ ኣነ ካባይ ጀሚርኩም፣ ኣነ ካባኹም ይበልፅ ማለት ኣይኮን። ኣነ ኣብዚ እዋን እዚ ቲክቶክ ክቕንሶ ይጅምር ኣለኹ፣ ይፍትን ኣለኹ። ብኸምኡ ከማን ከም ቀደምኩም ኮመንት ኣይትረኽቡን ኢኹም። ዝረኣኽዎ ላይክ ይገብር እየ። ግን ከም ቀደመ I will try, I will do my best። እዚ ቲክቶክ ንዓኹም ኢለ እንድየ ኣትየዮ፣ ግን ኣብ ዘይጉዳይ ከም ዝኣተኹ ሕጂ ነዊሕ ገይሩ ካብ ዝርድኣኒ፣ ግን ካብ ዝጀመርኩ ክቕፅሎ ኢለ። ግን ሓቂ ክብለኩም፣ it's not good። ንዓይ ከማን፣ ንዓይ ማራ ግዜኻ ትቐትል፣ ከይተረዳእካ ሰዓታት ትገብር ኣብኡ። So try to be more conscious። እቲ ኮንሱም ክትገብሮ ትኽእል፣ እቲ ኣናተይ ቃጭል ወልዕዎ ኣብ ኩሉ፣ ከምኡ እንድሕር ደሊኹም ማለት እዩ፣ እንድሕር ክትስዕቡኒ ደሊኹም፣ ቃጭል ናይቲ ዘድልየኩም ገዛ ከዓ ወልዕዋ። እቲኦም ኣገደስቲ ገዛ ትብልዎም ኣብ ዩቲዩብ ከማን ላይቭ ክመፅእ ክፍትን እየ። ኣብኡ ከማን ቃጭል ወልዕዋ። ሶ እቲ ዘድልየኩም ኣርእስቲ ጥራይ ክትወስዱ። እዚ ስቕ ኢልካ 10,100 ሓፀርቲ ቪድዮ ግን ናተይ ከማን ሕደግዎ በቃ። ንሓንጎልና ፅቡቕ ኣይኮን ብሓፂሩ፣ ግን ንበይኑ ከም ኣርእስቲ ከምፃልኩም እየ። ጥራይ ክርድኣኩም ስለምንታይ እቲ ቪድዮ ናተይ ከም ዘይትፈትውዎ። ንዓይ ሕጂ ተረዲእኒ፣ በርከ ይርኦ ኣለኹ፣ ኖ፣ ይሪኦ ኣለኹ ኢሎምኒ ከዓ ክንደይ ሰባት፣ "ውይ፣ እቲ ቪድዮ ናትኪ ከቢድ እዩ፣ ኣይርዳእካን እዩ" ገለ ይብሉኒ። ሓቆም፣ ግን ኣገዳሲ እዩ ከዓ። ኣገዳሲ እንተዘይከውን ከዓ ሕቶታትኩም ኣይምሰደድኩምለይን። So I have the proof myself, you know, already ስኒ ፕሩፍ ኣለኒ፣ እዚ ቢቫይስ ኣለኒ። ኣገዳሲ እንድሕር ዘይኮነ ሕቶታትካ ከዓ ኣይምሰደድካን። ሕቶታትካ እንተ ዘይትሰድድ ከዓ ክሳብ ክንዲዚ ኣይምስጠወቅክዎን እቲ ጉዳይ፣ you know፣ ክሳብ ክንዲዚ ግዜ ከዓ ኣይምስምፃኽዎን። ኣገዳሲ ስለ ዝኾነ ንዓኹም ስለ ዝፈልጥ ድማ ንስኻ 1200 ወይ 500 ረኺብካ ማለት ንዓይ ጸጋ ማለት እዩ። You know, because እቲ ኣነ ዝሰርሖ ዘለኹ ስኒ ውፅኢት ኣባኻ ይሪኦ ኣለኹ። ኣነ ከምኡ እየ ዝሪኦ። ኖ ሜታ መን እዩ፣ ትፈትወኒ ዲኻ ኣይትፈትወኒ ዲኻ ኣገዳሲ ኣይኮነን። እቲ ሕብረተሰብ ግን ብ1000 ቅርሺ ድዩ፣ ብ500 ድዩ፣ ብ2000 ድዩ ይህብትም ኣሎ። ሓደ ኣካል ካብቲ ሕብረተሰብ ስለ ዝኾንካ። ብኸምኡ ከዓ እየ እዚኢታት ዝጥውቀሉ እምበር ገንዘብ ፈትየ ወይ ብገንዘብ ፅልልቲ ኮይነ ገለ ኣይኮንኩን። ከምዚ ገሊኹም ኮመንት ዘይከውን ትፅሕፉለይ፣ "እንታይ ኺ ናይ ገንዘብ ጥራይ ተምፂ? እንታይ ኺ ናይ ገንዘብ ጥራይ ተምፂ?" ዋ፣ ናይ ምንታይ ደኣ? እሱ ዘይኮነን ሽግርና። ሓደ ካብቲ ሽግር እዩ፣ ወይ ሓደ ካብቲ ሽግር መፍትሒ ገንዘብ እዩ። ፈቲና ፀሊእና ገንዘብ የድልየና እዩ። ሓውኻ ሊብያ ኣሎ፣ ኣዴኻ ዓዲ ኣላ፣ ገሊኡ ኣብ መገዲ ኣሎ፣ ገሊኡ ኣብ ኢትዮጵያ ኣሎ። ሶ ያ ገንዘብ ዘይኮነን ሽግር፣ እሱ ይኮነን ቀዳምነት። ቅድሚ ኩሉ ጥዕና እንድዩ፣ ካልእ ከዓ ፍቕሪ፣ ካልእ ከዓ ሰላም ልዕሊ ኩሉ። ግን ገንዘብ ከዓ የድልየና እዩ። ስለዚ ስኒ ሶ ፓራዶክስ ከዓ ኣይንኹን፣ ዳብል ሞራል ኣይንኹን። ገንዘብ የድልየና እዩ፣ ፈቲና ፀሊእና። 8 ሰዓት ፈቲኻ ዲኻ ትጉዕዝ ዘለኻ፣ ትኸይድ ዘለኻ? ገሊኹም 12 ሰዓት፣ ገሊኹም ሚኒ ጆብ ኣለኩም። ፈቲኻ ዲኻ? ዋ፣ ከይፈተኻ፣ እቲ ህይወት ስለ ዝግድደካ። ብዘይ ገንዘብ ከዓ ሓደ መንቀሳቐሲ የለን። ሶ እቲ ኣነ ዘምፃልኩም ከዓ ምስቲ ዓቕሚ ዘሎ ስለ ዝርኢ ዘለኹ እዮም። እዚ ናይ ብኣምሆ ሕጂ ናይ ፔይፓል ኣምፅአኩም። ፔይፓል ሕጂ ናይ 100 ቅርሺ ይኮነን እቲ ጉዳይ። 10 ሰባት እንድሕር ገይሮም ክንደይ ይበፅሕ ኣሎ? ተረዲእኩምኒ? 1000 ትበፅሕ ኣላ ዶኒ? ከምኡ ከዓ 20 ሰባት እንድሕር ገይሮም 2000 ትበፅሕ ኣላ። እቲ ሕብረተሰብ ብ2000 ይህብትብ ኣሎ። ኣነ ከምኡ እየ ዝሪኦ። You know, so እዚ ሶሻል ሚድያ ከዓ ንኸምኡ ንጥቀመሉ። ንሃብቲ፣ ንምኽሪ፣ ንፅቡቕ፣ ንፍቕሪ፣ ንሰላም፣ ንሲንግል ዘለዉ ካብ ሲንግል ናቶም ምውፃእ፣ ንሓዳር፣ ንብዙሕ ነገር ሶሻል ሚድያ ክትጥቀመሉ ትኽእል ኢኻ። ንሕና ግን ከምኡ ይኮና ንጥቀመሉ ዘለና ኣሕዋተይ። ብኸምኡ ከዓ እዚ ቲክቶክ ማራ ክርሕቆ ደልየ ብሓፂሩ። በርከ ኣብኡ ዝሪኦ ንዓይ ክስታይ ይገብረኒ እዩ፣ ኣዘዞ ይስምዓኒ፣ you know፣ ሳምታይምስ ቲክቶክ ኣትየ ገለ ይርኢ፣ ብጣዕሚ ሙድ ናተይ ይቕይሮ። You know, so ዋይ ስለምንታይ ናተይ ሙድ ክሳብ ክንድዚ ክቕይሮ ዘይከውን ቪድዮ ሪኤ ባዕለይ ሽግር ይፅዋዕ ኣብ ገዛይ። ሶ ሰላምካ ክትረክብ እንድሕር ደሊኻ ከዓ ሰላም መገዲ ክትድለይ። እቲ ፀፅቡቑ ክስታይ ግበር። ድማ ኣብ ህይወት ኩሉ ግዜ ዝተፈላለየ ኣርእስቲ እዩ ዘለና። ሪሌሽንሽፕ፣ ከመይ እቲ ናትና ርክብ ምስ ሕብረተሰብና፣ ምስ ኣሕዋትና፣ ምስ ኣፍቃሪና፣ ምስ ፋሚሊና፣ ኣዞ ሪሌሽንሽፕ ብጠቕላላ እቲ ርክብ ምስ ሰብ፣ ምስ መምህርና፣ ምስ ስራሕና፣ ምስ ኩሉ፣ ጥዕና ከምኡ፣ ጥዕናና ከመይ እዩ? ሓደ ከማን እቲ ሪሌሽንሽፕ ጥዑይ እንድሕር ኮይኑ እዩ ጥዕና ንረክብ። ጥዑይ ሪሌሽንሽፕ በበይንኻ እንድሕር ፈቐዶ በረኻን ባሕርን ኣለኻ፣ ጥዕናኻ ልክዕ ክኸውን ኣይክእልን እዩ። በርከ ምስቲ ግዜ ማለት እየ፣ ያ፣ ጥዑይ ማለት ኣይኮን፣ ግን ጽምዋ ንባዕሉ ዓቢ ጽልዋ ኣለዎ ኣብ ጥዕናና። ካልእ መዓልቲ ንበይኑ ከምጻልኩም እየ። ስለ ዝሪኦ ዘለኹ እዚኢታት እዩ። ጠባይካ ይቕየር እዩ፣ ናብ እንስሳ ኢኻ ትቕየር። ከይፈተኻ፣ ከይተረድኣካ፣ you know፣ እዚ ፈቲና ኣይኮንና ናብ ቲክቶክ ንሪኦ ዘለና። እዚኦም ኣሕዋትና ገሊኦም ዘይከውን ዘምፁ እዚ ፈትዮም ኣይኮኑን፣ ጭንቀት እዩ። ንባዕሎም ሓግዙኒ እዮም ዝብሉና ዘለዉ። ኣይንጽላኣዮም፣ ሓግዘኒ እዩ ዝብለካ ዘሎ። እቲ ናቱ ክስታይ ደስ እንድሕር ዘይበለካ ከማን ናብቲ ጥዑይ ብፍቕሪ ጥራይ ኢኻ ትመልሶ እምበር፣ ብግንሒ ጥራይ ኣይኮንካን፣ ብፀርፊ ጥራይ ኣይኮንካን። ሶ ከምኡ ከዓ፣ ገንዘብ ከዓ ከምኡ ቢዝነስ፣ ገንዘብ እዚ ከዓ ሓደ ኣካል ካብቲ ዘድልየካ እዩ ንህይወት። ከምኡ ከዓ ትምህርቲ፣ ኤዱኬሽን፣ ያ። ሶ እዚ ኩሉ ከዓ ነናቱ ደረጃ ኣለዎ፣ ነናቱ ቦታ ከዓ ኣለዎ። ሶ እቲ ንዓኻ ነዚ ኩሉ ዝጠቕመካ ወይ ዝመርሓካ ኣብ ህይወትካ ከዓ ክትደሊ ፈትን ክብለካ ይደሊ። ንዓይ ግድን ንዓይ ሰዓበኒ ይብለካን እየ። ግን እቲ ኮንቴንት ናተይ ኣገዳሲ እንድሕር ኢልካዮ፣ ክትሪኦ ፈትን፣ ረኣዮ ፈትን፣ ሼር ከዓ ክትብሎ ፈትን። ንዓኻ እንድሕር ጠቒምካ ከዓ ወይ ጠቓሚ ኢልካዮ ንኻልእ ሰብ ክጠቅም ከም ዝኽእል ፍለጥ። ሼር በሎ። Sharing is caring እንታይ ማለት እዩ? እንድሕር ንሰብ ሼር ጌርካዮ ማለት ሰዲድካሉ እንታይ ዝበሃል? Sharing is caring። ተገዳስነት ኣብ ሰብ ምህላውስኒ፣ በቲ ምምቃልካ፣ ምምቃል ማለት እዩ፣ ሶሪ፣ በቲ ምምቃልካ መገዲ ኢኻ ትሪኦ። Sharing is caring። እስከ ብትግርኛ ኣተርጉሙለይ። ገሊኡ ብሓደ ቋንቋ፣ ብክልተ ቋንቋ ገለ ይፈልጦ፣ ብትግርኛ ግን ኣይፈልጦን። So sharing is caring። እዚ ከዓ ሓቂ እዩ። ዝግደስ ብሰቡ ጥራይ እዩ ከዓ ዝማቐል። ኣፍልጦ ክትማቐሎ እንድሕር ደሊኻ እቲኣ ቪድዮ ሼር በላ። ገንዘብ ከምኡ ክትማቐሎ እንድሕር ደሊኻ፣ ክስታይ ትገብሮ ማለት እዩ። ማለት ተገዲስካ ማለት እዩ። ዝኾነ ዘለካ ንዓኻ ዝኸስብካዮ ብዝያዳ ክትመቕሎ። Sharing is caring። ስለዚ፣ ከምኡ ክንከውን ንፈትን ክብለኩም ይደሊ። ብዙሕ ቻሌንጅስ ኣለና ኣብቲ ሕብረተሰብና። ኣነ እቲ ዓቕመይ እየ ዝፍትን ዘለኹ። እዚኣ በብሓደ ግን ኣይዓቕመይን እያ ጥራይ ክብለኩም ይደሊ። ብኣኣ ከዓ ኣይትፅልኡኒ። እቲ ሕውነትናን እቲ ፍቕርናን ኣብ በቦትኡ ኣሎ ብናተይ ርእይቶ። ከምዚ ግልፂ ክዛረበኩም ከለኹ ከዓ ኣተዓባብያይ ቀዳማይ ነገር ከምኡ እዩ። ካልኣይ ነገር፣ ናይ ዓድና ብዙሕ ኣይፈልጥን እየ። ሳልሳይ ነገር ከዓ ግልፂ ምዃን ከዓ ሲምፕል እዩ። Simplify your life። ስለምንታይ ኣነ ብውሽጠይ ይሕዞ? ስለምንታይ ዘይነግረኩም? ንዓኹም ዘይነገርኩ ንመን ክነግር? ስለምንታይ ብኸምኡ ዘይንረዳዳእ? ስለምንታይ ከይትፅላእ ኢለ ኣፈይ ክሕዝ? እቲ ዘሎ እንድሕር ተዛሪበኩም ከዓ it's very simple። ንስኻትኩም ከዓ ከምኡ፣ you know, why open እንድሕር ኮንካ ከዓኒ more simplify ትገብሮ ኣለኻ ህይወትካ። ኣብ ናትና ሕብረተሰብ ግን እንታይ ኮይኑ ይስምዓኒ? ኣነ ኩሉ ይፈልጦ እንድየ ናይ ሕብረተሰብና፣ ናይ ብሓቂ ከዓ ኣብዘይ ዓብየ። So ግን እንድሕር ፕሮቶኮል ሓሊኻ፣ ሱቕ ኢልካ፣ ከምዚ ምሽ ኣለኩም ብኸምኡ ለባም ትበሃል። ናይን እዚ ግን ለባምነት ኣይኮነን ንዓይ፣ ሶሪ። ከማን ተንኮል እዩ ገሊኡ፣ ሶሪ። እስኻ ብውሽጥኻ ካልእ እንዳሓሰብካ ግን ፕሮቶኮል ክትሕልው ኢልካ፣ መስኪንኪን እንድሕር ኢልካ ስኒ፣ ናይን ንዓይ ሓቂ ክትዛረበኒ ይሕሸኒ ካብ መስኪንኪን ትብለለይ። ሶሪ። ወይ ኮርነፍነፍ ኢልካ ከዓ መገድኻ ትሕሉ። ንዓይ ካብ መገዲ ማለት፣ ትጠፍእ። ግልፂ ተዛሪብካ ንብኡ ጌርካ ወይ ክንተዓረቕ ወይ ክንፈላለ ይሕሸኒ። ኣነ ግን እዚኣ፣ I don't know፣ እዚኢታት ኣይፈልጦን እየ፣ ኣይክእሎን እየ። ካባይ ከዓ ብኸምኡ ከዓ፣ እንታይ ይርኢ ኣለኹ? Because እንታይ ድዩ ኣሕዋተይ፣ ኣብ ደገ እንድሕር ዓቢኻ፣ I'm also not German። ጀርመን ከማን ኣይኮንኩን፣ ወይ ጥልያን ኣይኮንኩን፣ ወይ ኣብቲ ዝዓበኽዎ ኣይኮንኩን። እቲ ጸገም፣ ንበይኑ maybe ከረድኣኩም እየ እዚ። እዚ ከዓ ኣባኹም ከማን ድሕሪ ቁሩብ ግዜ ክትርእይዎ ትኽእሉ ኢኹም። ኣይ ጀርመን፣ ኣይ ጥልያን፣ ኣይ ሓበሻ ኢኻ ትኸውን። እዚ እዩ እቲ ጸገም ከዓ። ናትካ ስታይል ኣለካ። በርከ ብክልተ ካልቸር እንድሕር ዓቢኻ፣ you're really confused። በርከ ትሪኦ ኢኻ፣ ኣብ ናይ ጀርመን ኖርማል ዝኾነ ኣብ ናትና ኖርማል ኣይኮነን። ዋ፣ ኣነ ድየ ኖርማል ዘይኮንኩ ወይ ንሳቶም እዮም ኖርማል ዘይኮኑ ኢልካ ትደናገር። ተረዲእኩምኒ? ግን ኣነ ሓቂ ሓይሽ ንጹር ኣተሓሳስባ እንድዩ ዘለኒ። ማለት ካብ ከምኡ ወፂኤ ዝደናገረሉ ምኽንያት የብለይን። ግን ይርኤ እየ፣ ገሊኡ ሰብ ብጌጋ ይርድኦ። ንጽቡቕ ኢልካ ዘምጻኻዮ፣ ዋ፣ ኣቲ እንታይ ክስኺ ናይ ገንዘብ ተጽምምና፣ ገንዘብ ፈታዊት ገለ ይብሉኻ። ዋ፣ ኣታ ንዓኻ ደይኮነን፣ ንዓኻ ኢለ እኳ ንእምጽኤዮ። So፣ ግልብጥሽ ይርድኦ እቲ ሰብ። በቲ ኮሜንት እየ ዝፈልጦ። ወይ ከምዚ ነጻ ኮይንካ ገለ እንድሕር ተዛሪብካ ከዓ፣ ዋ፣ ክላእ ዘይተሓድግዮ እሞ ኩሉ ይብሉኻ። ዋ፣ ኣታ እንታይ ዘኹሪ ኣለካ ምሳይ? ኣነ እኳ ከምዚ ንኹን፣ ከምዚ ንኹን፣ ከምዚ እንድሕር ጌርና ምስ ሓሸና እንዳበልካስ፣ ዋ፣ እሞ my way or the highway ኣተሓሳስባ ኣለዎም ብዙሓት። በቲ ኣናቶም እንድሕር ዘይከድካስ፣ በቃ፣ ክላእ፣ እዚኣ ኣንሳብስክራይብ ክገብራ እየ፣ እዚኣ ኣንፎሎ ክብላ እየ። ዋ፣ እሞ ናትካ ሽግር፣ ንዓኻ እዩ ዝጎድለካ እምበር ንዓይስ ኣይጎድለንን እዩ። ኣነስ እቲኣ ዝስምዓኒ ተዛሪበ ኣለኹ። እንድሕር ናትካ ርእይቶ ከዓ ካልእ ኮይኑ፣ ኖ፣ ኖ፣ ናተይ ርእይቶ እያ ከምዚኣ እያ ክትብለኒ እምበር፣ ክላእ ዘይተሓድግዮ እሞ፣ ገለ ዶ፣ እዚ ዶ፣ ከምዚ ዶ፣ ናይን፣ ስለምንታይ ኢና ኩሉ ግዜ ብዙሕ እንታይ ኣለና፣ ካልእ ከዓ ዘይፈትዎ ኣብቲ ናትና፣ we are not tolerant። ኩሉ ግዜ በቲ ናትና ጥራይ ክንከይድ ንደሊ። Why? ዓለም እኳ ከም ናትካ ጥራይ ኣይኮኑን ዘለዉ። 1100 ዓይነት ባህሊ፣ 1100 ሰባት፣ 1100 ሕብሪ፣ 1100 ስታይል ኣሎ። So you have to tolerate it. ክትቅበሎ ኣለካ። ከምኦም ኩን ኣይብለካን እየ ዘለኹ፣ ግን you have to embrace it. You know, ሓደ ካብቲ ኣካል ናይ ዓለም እዮም ንሳቶም ከማን። No matter what፣ እንታይ እዩ ሕብሩ፣ እንታይ እዩ ዓሌቱ፣ እንታይ እዩ፣ whatever፣ ኩላትና ደቂ ሰባት ኢና። ኩላትና ደቂ ኣምላኽ ኢና። ኩላትና ደቂ 9 ወርሒ ኢና። ወላ ሓደ ዘብልጸካ የለን ካብኡ። ተረዲኻኒ? So ስለምንታይ ኢና ንኻልእ ንነዕቕ? ያ፣ እስኻ ንባዕልኻ ኣብዚ ዓድኻ ኢኻ ዘለኻ፣ ኣይትረስዓዮ። ንዓኻ ግን ማንም ሰብ ኣይሓተካን እዩ። Bist du ኣኮሎጉዛይ፣ bist du ከረን፣ oder bist du whatever, I don't know። እዚኢታት ኣይፈልጦን እየ ነይረ ኣነ፣ you know። ኣብዚ ዓዲ ሕጂ 16 ፕሮቪንስ ኣሎ። Aber niemand fragt, bist du Hesse oder Baden-Württemberg oder Bayern? እዚኦም ባያን፣ ኦኬ፣ ፍሉይ እዩ። እሳቶም ማራ ኩሩዓት እንዲዮም። እቲ ሂስትሪ ንባዕሉ ካልእ እንድዩ ናቶም ቁሩብ። ደሓን ካልእ መዓልቲ ምናልባት ክነግረኩም እየ። እሱ፣ so፣ ግን ስቲል ብኸምኡ ዲስክሪሚኔት ኣይገብሩን እዮም ኣሕዋተይ። ንሕና ግን ኣብ ዘይ ዓድና፣ ኣብ ዘይ ቁጽርና፣ ኣብ ዘይ መዓት ሽግር ከለናስ ዘይሽግርና ንውስኸሉ እቲ ሽግርና። እዚኣ ብዙሕ ኣሎ ዘይርድኣኒ። And I'm also very sad sometimes. ያ፣ sad ማለት ይስምዓካ። ዋይ ከምኡ ኮይና፣ ስለምንታይ እዩ ሓንጎልና ክንድዚ ጸቢቡ? ኩላትና ኣይኮናን፣ ግን ብዙሓት፣ እቲኦም ውሑዳት እኹላት እዮም ከባላሽዎ ነቲ ሕብረተሰብ። ውሑዳት እዮም፣ እቲኦም ውሑዳት ግን በዚሖም ከማን፣ you know? So, please, open minded ንኹን፣ please tolerant ንኹን፣ ከሰስትን ፈረድትን ከኣ ኣይንኹን። በቃ፣ በዚኣ ክውድኣ እየ። ከሰስትን ፈረድትን ኣይንኹን። እስኻ ከሳሲ ኮይንካ ፈራዲ ትኹን ኣብቲ ኮመንት ናተይ ወይ ኣብ ዝኾነ ኮመንት። ያ፣ ብሰብ ከኣ ኣይነናእስ፣ ኣይነናእስ። ኣብ ምንኣስ ከማን ቀዳሞት ኢና የሕዋተይ። ሳጓ መውጻእ ዶ ምንኣስ፣ ገሊኡ እኳ ደሓን ከምዚ ፋን ዓይነት እንድዩ፣ because we are also very creative። ሓደ፣ by the way, creative ክኸውን ከሎ ሰብ ከኣ one ፓራሜተር ናይ ኢንቴሊጀንስ እዩ፣ you know። ክሪኤቲቭ ኢና ብዙሓት፣ ይሪኦ እንድየ፣ እቲ መስሓቕ ነገር ክሪኦ ከለኹ፣ ሳምታይምስ እቲ ኮመንት እኳ ይበልጽ ካብቲ ቪድዮ ንባዕሉ። እቲ ኮመንት ንባዕሉ ስኒ፣ ንባዕሉ 1100 ቪድዮ ኢኻ ትርኢ ኣብቲ ኮመንት፣ ናትኩም ኮመንት መስሓቕ እዩ። ኣባ ሳምታይምስ ከኣ ምንኣስ ኣለና፣ ምጽራፍ ኣለና። ዋይ ትጸርፎም፣ ዋይ ትናእሶም፣ ዋይ ክንዳኻ ደይኮነን። ከመይ ከ ክስምዖ እዩ? እዚኣ ናትካ ኮመንት ክሪኣ ከሎ፣ ምናልባት ንባዕሉ ኣብ ዲፕሬሽን ኣሎ። ናትካ ሰሚዑ ከኣ ዝገደደ። ናትካ ሪኡ ኮመንት ከኣ ዝገደደ። ዋይ ስለምንታይ ነቲ ሰብ በቲ ፍጥረቱ ንጸርፎ? ኣዛን ዶ፣ ገለ ዶ፣ ገለ ዶ፣ ዋ። ኦኬ፣ ንሓውኻ ገለ ጥቓኻ ዘሎ ከምኡ ከም መጸወታ እንድሕር ኢልካዮ ጠፍናቕ ገለ፣ it's okay፣ ፈጣጥ ገለ ኣብ ጥቓኻ ዘሎ ከምዚ ጸወታ። ኣብ ኮመንት ዝኣክል ግን ክትጽሕፍ ከምኡስ ቁሩብ ሕሰቡ ብጀ። እቲ ሰብ ከኣ ኣብ ቀረባ እዩ ዘሎ። So, please፣ እዚኢታት ከም እግሪ መገደይ ክህበኩም እምበር ጠፊእኩም ኣይኮነን። Thank you። ንዓይ ግን ከኣ ይፈኹሰኒ፣ ይነግረኩም እቲ ኣተሓሳስባይ again and again። ኣብ ክንደይ ቪድዮ እንድየ መሊአዮ፣ ግን ደሓን ሓደሽቲ ከኣ ኣይትሰኣኑን ኢኹም። Thank you። ሰሰናዩ ትምነየልኩም። ባይ። እዋይ፣ ጠፊእና ምጥፋእ። ከመይ ደኣ እዚ ናይ ሎሚ ቲክቶክ ክንደይ እንድየ ካብ ዘይኣቱ? Just a second። ብሩኽ መዓልቲ፣ ብሩኽ ሰንበት ኣሕዋተይ። By the way፣ ውይ፣ እዚኣ ኸኣ ረሲዐያ። ኣኽ፣ ሎሚ ምሸት ኣኼባ ኣለና። ናይ ሕልና ዝብል ማሕበር እንድሕር ክትመጹ ደሊኹም፣ ዌልካም። ብዋትስኣፕ ክንራኸብ ኢና፣ ብውሽጢ ጸሓፉለይ። እሺ? ሻደ፣ ኣይግንሽ ንበይና ክብለኩም ነይሩኒ። መጀመርያ ሰብ ከሎ ኸኣ። ዋይ፣ ኣቤኒ፣ ብሩኽ መዓልቲ ሓወይ ናተይ፣ ብሩኽ፣ ክቡር ሓወይ። Thank you ንኹሉ ስፖርት፣ ንኹሉ ትገብሮ ኸኣ ኣይርስዓካን እየ። ዩቲዩብ እንድሕር ገለ ረኺበ፣ ካብቲኦም ቀዳሞት ዲኻ ንስኻ ከማን? ባይ። እቲኦም ስፖርት ትገብሩኒ። ኦኬ። ኦይ፣ እንድዒኹም ገለ ከም ካልእ ገይረ ክወጽእ እየ። እምበር ኣቢኒ ኣይትኣምኑንን። I think፣ ያ፣ ወ ዩቲዩብ እንዲዮም ደሓን፣ ፕሮሚስ ሓወይ፣ ኣዘክረኒ ኸኣ። ፕሮሚስ ክሰብር ኣይደልን እየ ኣነ። እዋይ፣ I don't know. Something is wrong. ኣጽዋ ከም ገለ ብሓይሊ። ኦኬ፣ ባይ። Is wrong. ኣጽዋ ከም ገለ ብሓይሊ። ኦኬ፣ ባይ። is wrong. ዓፅዋ ከም ገለ ብሓይሊ። ኦኬ፣ ባይ።